ኣብኡ ንመለስ እሞ ቀዳምነትና ክንሰርዕ ከለና እቲ ኣኪለ ሂል ክርከብ ይኽእል እዩ። የቐኒየለይ ኣንዊሐልኩም። Thank you ዶክተር ኣማኑኤል። ሓደ ኣርባዕተ ሰባት ኢዶም ሓፍ ኣቢሎም ኣለዉ። ናብኣቶም ክንሰግር እንዲና እቲ ሕቶታት እቲ መልስታት ድማ ሓሙሽተ። ኦኬ፣ ቁሩብ ኣሕፅር ተነብሎ ከመይ ፅቡቅ ነይሩ መስለካ? ኦኬ፣ ሕጂ እሞ ጓል ኣንስተይቲ ኣላትና ብኣዶ ክንጅምር። በዓል ቤቶም ነቦ ዮሃንስ። Go ahead ኤለን። መርሓባ ካብ ዓዲ እንግሊዝ። ድሓር ክምለሰኩም እየ፣ ናብ ተሾመ ክንከይድ ኢና ዳሕራይ። ሰምዓኪ የለናን ኤለን፣ go ahead። ኦኬ፣ ይስማዕ ኣለኹ ድየ? እወ፣ go ahead። መጀመርታ ዶክተር ኣማኑኤል ዓው ዓው በሊ፣ ቁሩብ ርሒቑ ኣሎ። ዝገበርካዮ ኣምሳሓኪ እንዲ ሰብኣቲ። መጀመርታ ዶክተር ኣማኑኤል ብጣዕሚ የመስግነካ። እቲ ልዑል ዝኾነ ናይ ብሓቂ ፍቕሪ ናይ ሃገር ዘለካ ኩነታት እቲ ኣብ ምጥያስ ቅረቢ፣ ናብ ማይክሮፎን ቅረቢ ኤለን። ማይክሮፎን ቅረቢ። እቲ ኣብ ምጥያስ ዝገበርካዮ ልዑል ኣበርክቶ ኣብ ልዕሊ ብፆትካ ሕጂ እውን ትደግሞ ስለ ዘለካ ናይ ብሓቂ የመስግነካ። ካልእ ኣነ ክሓታ ደልየ ዘለኹ፣ ኣብዚ ግዜ እዚ ኩነታት ኤርትራን ህዝባን ብጣዕሚ ብሕማቅ ኩነታት ከም ዘሎ ኩላህና ዝርድኣና ዘሎን ንሪኦ ዘለና እዩ። ሕጂ ኩሉና ግን ኣድህቦና ኣብ ናይ ወያነ ዘድሃበ ኮይኑ ይስምዓኒ። ኣብታ እንታይ ክንገብር ኣለና ኣብዚ ግዜ እዚ ዝበሃል ዘሎ፣ ንሕናሲ ብዛዕባ ወያነ እሳቶም ጉዳዮም ይገብሩ ኣለዉ፣ ይሰርሑ ኣለዉ፣ ፅቡቅ ብምስገን እዩ እቲ ዝገብርዎ ዘለዉ። ግን ጉዳይና ከዓኒ ናይ ብሓቂ ጠልጠል ዘሎ ብሕማቅ ኩነታት ዘሎ እንዳሃለወ ከሎ ኣድህቦና ክንዲ ኣብ ከምኡ ዝኸውን ንሕናሲ እንታይ ኢና ክንገብር ዘለና ኣብዚ ከም ኤርትራውያን? ነቲ ዘሎ ባይታሲ ብኸመይ ኢና ክንጥቀመሉ ዘለና? እዚኣ ቁሩብ ኣስፍሕ ኣቢልካ ከተብርሃለይ። Okay, thank you ኤለን ሓፍተይ። ክንምለሳ ነዚኣ ሕቶ ናይ ኤለን ዶክተር ኣማኑኤል ኣፍቅደለይ ንተሾመ ካብ ዓንተወይ ኢዱ ሓፍ ኣቢሉ፣ ተሾመ ብርሃነ፣ ደድሕሪኡ መንግስቲ ኣብ ዳሕራይ ንኤለን ድማ መልሲ ክንህባ ኢና። So ተሾመ, go ahead please. ኦኬ፣ ስማዕ ኣለኹ ዶ? ፅቡቅ ንሰምዓካ ኣለና። Go ahead. Okay, thank you ዶክተር ኣማኑኤል። ኣነ ከምዚ ሕጂ ክትብሎ ዝፀናሕካ እንታይ እዩ እቲ ዝነበረ እንታይ እዩ ወሪድና ክትብል ፀኒሕካ። ሕጂ እቲ ቀዳማይ እንታይ እዩ ወሪድና ክበሃል እንድሕር ኮይኑ ኣብዚ ቀዳማይ ክምልሶ ዘለዎ እቲ ኣብ ህዝባዊ ግንባርን ኣብ ተጋድሎ ሓርነትን ዝነበረ እዩ። ምክንያቱ እንድሕር ርኢናዮ ሕጂ እቲ መንእሰይ ኣብቲ ግዜ ናታትኩም ክትሪኦ ከለካ ሕጂ እስኻ ዋላ እቶም ኣብ ተጋድሎ ሓርነት ተሳተፉ ድዮም ዋላ ኣብ እቲ ናይ ህዝባዊ ግንባር ኣብ ግዜኦም ከማን ወዲ 20 ክኸውን ከሎስ ትብል ነርካ፣ ሸብሮ ከማን ይገብር ነይሩ እዩ። እዚ ሕጂ ዝመፀ መንእሰይ እንድሕር ርኢኻዮ ግን እቲ ኣብ ህዝባዊ ግንባር ዝነበረ ይኹን ዋላ ኣብቲ ናይ ተጋድሎ ሓርነት ኤርትራ ነቲ ዘሎ መንእሰይ ሸብሮ ከማን ክገብር ኣይክእልን። ሕጂ ናተይ ዕድመን ብድሕረይ ዘለውን እየ ዝርኢ ዘለኹ። እታ ሸብሮ ትብል ቃል ከማን ኣይፈልጣን እዩ። ስለዚ ኣብዚ እንታይ ይመስለካ ንስኻ እቲ ተራ ናይቲ ህዝባዊ ግንባርን እቲ ናይ ተጋድሎ ሓርነትን ኦነስቲ ነቲ ኣሕዋቱ እንታይ ከም ዝነበረ ዘይምንጋሩ። ካልኣይ ነገር እንታይ ወሪድና ንብል ነርና ኣብቲ ስወት ኣናሊሲስ ክግበር እንድሕር ኮይኑ ስትረንግስ ናይ ህዝባዊ ግንባር ናይቲ ሕጂ ዘሎ ስርዓት እንታይ እዩ፣ ዊክነሱ፣ ዋላ ኦፖርቹኒቲ እንታይ ኣለና። ዋ እቲ ኣብ ህዝባዊ ግንባር ዝነበረ ብፍላይ ኣብቲ መሪሕነት ከማኻትኩምን ካልኦትን ዝነበርኩም ነዚ ስወት ኣናሊሲስ እንድሕር ዘይገበርኩምስ እቲ መንእሰይ ደኣ እሞ ሕጂ ከመይ ገይሩ ይፈልጦ? ህዝባዊ ግንባር እኮ ክበሃል ከሎ ተለቢጡ ተቐሊሙ ኩሉ ነገር እዩ ተዋሂቡ። ስለዚ don't you think that ሕጂ እዚ ኣብ መሪሕነት ዝነበሩ ሰባት ናይ ህዝባዊ ግንባር ዊክነሱስ ኣይፈልጦን እዩ ክብለኒ ክእል። ሕጂ ሓደ ኣብቲ መሪሕነት ናይቲ ህዝባዊ ግንባር ዝነበረ እዚ which is impossible እዩ። ዊክነስስ ሕጂ ካበይ ክመፅእ ዝኽእል? ካብቲ ናይቲ ህዝባዊ ግንባር ዝነበሩ ሲ ክህብዎ ክኽእሉ ኣለዎም። ሕጂ ካልኣይ ነገር ኩሉ ግዜ ንስኻ ትዛረባ ነገር ኣላ፣ ነቲ መንእሰይ ሲ ክንነግሮ ክንክእል ኣለና፣ እንታይ እዩ ኮይኑ ንብል ኣለና። ሓንቲ ነገር ኩሉ ግዜ ግን ኣነ ሕጂ ተሰክፈኒ እዛ ናሽናሊዝም ትብል ህዝባዊ ግንባር ሲ ክመፅእ ከሎ ሲ ኣብ ሓደ ጌርካ ስለ ዘምፀኻዮ እዚ ግሩፕ ቲንኪንግ ዝበሃል ናፅነት ኣምፅኡ ትበሃል። ዳሕራይ ግን ብድሕሪኡ እንታይ እዩ መስሪቱ እንድሕር ኢልካ ግን እንድሕር ግሩፕ ቲንኪንግ ዋላ ሕጂ ሓንቲ ይገብረና ኣሎ ኢልካ ኣይትሓስብን። እቲ ሓንቲ ይገብረና ኣሎ ክብል ከለኹ እንታይ ማለት እያ? ተሾመ ሓወይ ኣሕፅር ኣብለልና ሕቶ ግዜ ስለ እታ ሓንቲ ይገብረና ኣሎ ክብል ከለኹ እቲ ግሩፕ ቲንኪንግ ሲ ስቲል ሕጂ ኣብዚ ናይ ሓድነት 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 እንዳበልና ኩሉ ግዜ ግዜ ነጥፍእ ኣለና እሞ don't you think that እዚ ግሩፕ ቲንኪንግ ነዚ ዝመፅእ እውን ሓደገኛ ኢልካ ኣይትሓስብን ዶ? የቐንየለይ። ታንክ ዩ ተሾመ። ሓንቲ ክንወስኸላ ዶክተር ኣማኑኤል፣ መንግስተኣብ ፕሊዝ ኢድካ ሓፍ ኣቢልካ ካብ ዓንተ ወይ መንግስተኣብ ፕሊዝ ጎ ኣሄድ። ሕራይ ስማዕ ዶ ኣለኹ? እወ ፅቡቅ ስማዕ። ኦኬ ዶክተር ኣማኑኤል ዋእ ብጣዕሚ ፅቡቅ ብሓቂ እንኳዕ ድምፅኻ ሰማዕኹ ደስ ዝብለኒ። የቐንየልና ከዓ በዚ ዝሃብካና ብጣዕሚ ርጡብን ኣርሒቑ ዝሓስብን እንታይ እሞ ክንብሎ ኢና ብሓፂሩ ተማሂርና። ክልተ ሕቶ ኣለዋኒ። ቀዳመይቲ እዚ ስርዓት ኣነ ብ94 94 ስጋብ ፍርቂ 95 ኣብ ዝነበርኩሉ ግዜ ሓንቲ ኩሉ ግዜ ተሸግረኒ ነገር ኣላ። ካብ ብቓሉ ኣብ ቴሌቪዥን ናይ ኤሪትራ ድዩ ወይ ኣብ መፅሄት ሕውየት ድዩ ብርግፅ ክዝክራ ኣይክእልን እየ፣ ግን እንታይ ኢሉ መስለካ፣ ንሕና እንተ ደኣ ናይ ህዝባዊ ግንባር ሓርነት ኤሪትራ ኣብቲ ግዜ እቲ ማለት እዩ ህግደፍ ኣይነበረን፣ ብምሉኡ እቲ ኣብ ሜዳ ዘዐወተና መንግስታዊ ወይ ምሕደራ ኢንስቲቱሽናል ካፓሲቲ ወይ እንታይ እዩ ዝበሃል ትካላዊ ኩሉ ብምሉኡ ኣተሓሳስባታት ዋላ ፊሎዞፊ ዋላ ኩሉ ነገራት ሲ እንተ ደኣ ኣብቲ ህዝቢ ብግቡእ ከነስፍሮን ከነጣጥሖን እንተ ደኣ ኮይንና ሲ ኣርባዕተ ነገር ክንገብር ኣለና ኢሉ። ቀዳመይቲ ናይ ቁጠባዊ ልዕልነት ክህልወና ኣለዎ፣ ክንቆፃፀር ኣለና ቁጠባዊ ነቲ ህዝቢ ማለት እዩ ነታ ሃገር። ካልኣይ ፖለቲካሊ ፖለቲካውን ከምኡ ናይ ፖለቲካ፣ ሳልሳይ ብባህሊ፣ ራብዓይ ብፀጥታ። እዚአን ኣርባዕቲአን እዚአን እንተ ደኣ ላዕለዋይ ኢድ ዘሒዝና እንተ ደኣ ብፍፁም ክንቆፃፀሮ ዘይክእልና እቲ ናትና ናይ በቲ ግዜ እቲ ኮት ኣንኮት ህዝባዊ ግንባር ዘሎ ኣተሓሕዛን ኣሰራርሓን ብምሉኡ ኣብቲ ህዝቢ ከነስርፆ ኣይንኽእልን ኢና። ስለዚ ኣብኡ ጠቢቕና ክንሰርሕ ኣለና ኢሉ ኢሳያስ ኣፈወርቂ። ስለዚ እዚኣ ትኽንክነኒ እያ። ስለዚ እንተ ረኣኹ ሕጂ ዝሓለፈ 28 ዓመት ሕቶ እንታይ እያ? I'm sorry ግዜ ስለ ዘየለ። ሕራይ እወ ክገልፀሉ ኣድላይት ነገር ስለ ዝኾነት እያ። ሕራይ እንታይ እዚ እንታይ ንስኻ ሓሳብ ክትህብ ዝደልየካ ዘለኹ ሲ እዚ ነገር እዚ ብርግፅ ሰሪሑ እዩ፣ ይሰርሕሉ ኣለዉ፣ ሰሪሖምሉ ኣለዉ፣ ኣብዚ ብፂሖምና ኣለዉ። ኣነ ዘፍርሓኒ እንታይ እዩ እንተ ደኣ ብኸምኡ ቀፂሉ ንሕና ከዓ በዚ ዘለና ዘይእርኑብ ዝኾነ ኣካይዳ እንተ ደኣ ፋሕፋሕ እንዳበልና ቀፂልና ምናልባት ብድሕረይ ሳዕሪ ትብቆላ ከብፅሓና ይኽእል እዩ ዝብል ኣተሓሳስባ ኣለኒ። ካልኣይ ብዙሕ ግዜ እንተሪኢኻ እዞም ከምዚኦም ዓይነት ብጣዕሚ ሕሉፋት ዝኾኑ ውልቀ መላኽቲ በቲ ውሽጣዊ ዘይኮነ ብደገ ሲ ብዙሕ ተፅዕኖ ወሪድዎም ወይ ጥፍኣት መፂዎም ሲ ክእለዩ ታሪክ ይነግረና እዩ። ኣብነት ኣብ መንጎ ኢስት ፓኪስታን ዌስት ፓኪስታን ዝነበረ፣ ኣብ መንጎ ካምቦድያ ላኦስ ቬትናምን ክስታይን ኣትዮም እዮም ኣልጊሶሞም ነቶም ከሜር ሩጅ ዝበሃሉ ክልተ። ኡጋንዳ እውን ከምኡ ናይ ኢዲ ኣሚን ናይ ሚልተን ኣቦተ እዩ። ሕጂ እዚ ርኢኻ ሲ ምናልባት ናይ ደገ ኩነታት ዶኾን ደፊኡ ደፋፊኡ ነዚ ስርዓት እዚ ከልግሶ፣ እዚ ስርዓት እዚ ከየልገሰ ምናልባት ኣነ ከም ዝርዳእኒ ሓደ ኩሉ መዳያዊ ጥፍኣት ከምፅኣልና እዩ ከም ሃገር ህዝቢ ማለት እየ። እዚኣ ወዲአ ኣለኹ ክዛረብ ምሓሰብኩ ግን የቐንየለይ። ኦኬ ታንክ ዩ። እቶም ብቴሌፎን ኣቲኹም ዘለኹም *9 *6 ክትጥቀሙ፣ *9 ኢድኩም ሓፍ ከተብሉ፣ *6 ድማ ሚዩት ኣንሚዩት። ስለዚ ይርእየካ ኣለኹ ኣቶ ጠዓመ፣ ብቴሌፎን ኣይኮንካን ኣቲኻ፣ ይርእየካ ስለ ዘለኹ ብኣፕ ኢኻ ኣቲኻ ዘለኻ ማለት እዩ። So to raise your hand *9 ግበሩለይ፣ to lower your hand ድማ still *9 እዩ። ስለዚ ንከም ሓበሬታ ማለት እዩ። እዚአን ሰለስተ ሕቶታት ካብዞም ሰለስተ ኣሕዋትና ዝመፃ ዶክተር ኣማኑኤል መልስ እሞ ድሓር ናብቶም ብቴሌፎን ዝኣትዉ ክንከይድ። Thank you. ኦኬ፣ ኣብታ ናይ መንሽሙ ናይ ኢለን መጀመርያ ክንመፅእ፣ እዚኣ ብዙሕ ግዜ ዝዘረበላ ስለ ዝኾንኩ ቀዳምነትና ንስርዓ። እቲ ኣብ ህዝቢ ትግራይ ዝወርድ ዘሎ ከም ጭቁን ህዝቢ ክንድግፎ፣ ዓገብ ኣብ ህዝቢ ዝወርድ ዘሎ ስለ ዝኾነ ዓገብ ክንብል ድምፅና ክነስምዕ እዚ ሞራላዊ ኦብሊጌሽን ኣለና። እዚ እናገበርና ከለና ግና ሳዕስዕ እሞ ሓዳርካ ኣይትርስዕ ከዓ ከስምረላ ደሊ ማለት እዩ። ምክንያቱ ንሕና ብከመይ ጌርና ንሰርሕ ከዓ ክግበር ክኽእል ኣለዎ። እቲ ውሽጣዊ ጉዳይ ናይ ኢትዮጵያ ዘሎ ኣብ መንጎ ወያነን ኣብ መንጎ ኣብይን ፈጢርዎ ዘሎ ሓዊ ባርዕ ክኸውን እዩ። እዚ ዝኸይድ ዘሎ ከዓ እዚ ሕጂ ካብ ኮንቨንሽናል ውግእ ናብ ጉሪላ ዝኸይድ ዘሎ ንዓና ኦፖርቹኒቲ ክኸውን ይኽእል ኢለ ተዛሪበ ነይረ ዝሓለፈ መዓልቲ። ምናልባት ምድጋሙ ዘድልዮ ኣይመስለንን። ስለዚ ቀዳምነትና ምስራዕ እቲ መጀመርያ ብከመይ ጌርና ንሰርሖ እንታይ ክኸውን እዚ ብምሉኡ ስትራቴጃይዝ ክንገብሮ ዘለና ነገር ስለ ዝኾነ ቀዳምነትካ ከይስራዕካ ንጓል መንገዲ ምኻድ ግና ኣየዋፅኣናን እዩ ዝብል መርገፂ ዘለኒ ከም ኣማኑኤል ማለት እዩ። እንታይ ወሪዱና ትብል ሕቶ ኣዝያ ኣገዳሲት እያ ንዓይ። ምክንያቱ እንታይ ወሪዱና ነዚ ሕጂ ዝፈጠረ ኣተሓሳስባ ንዓና ሓምሳታት ዝፈጠረ ኣተሓሳስባን እዚ ሕጂ ተፈጢርዎ ዘሎ ሓሳባትን ብዕምቆት ምርኣዮ የድሊ። እቲ ተሃናንፃ ሳይኪክ ናይቲ ሕጂ ዘሎ መንእሰይን ናይቲ ንሕና ክንውለድ ከለና ዝነበረ ኣብ ሓምሳታትን ሲ ዳያሜትሪካል ኦፖዚት እዩ። እዚ ከዓ ተራ ናይቲ ሃገራዊ ኣገልግሎት ተባሂሉ ኣብ ኤርትራ ዝመፀ ኣብ መጀመርያ ሕጂ ዶ ክሕስበልኩም ኮይነ ሓደ ካብቶም ነዚ ፕሮግራም እዚ ዝኽእሉ ንእስራኤል ዝኸዱ ሓደ ካብኦም እየ ነይረ። ኦኬ፣ ሚዩት ግበር። 1 ሰከንድ። ሕጂ እንታይ እዩ እዚ ዝነበረ ዕላማ እንታይ እዩ? እቲ ሃገራዊ ኣገልግሎት ክበሃል ከሎ ኩሉ ሰብ እንታይ ክኸውን ይደሊ ነይሩ? ኩሉ ሰብ ናይ ዋይት ኮላር ኣብ ቤት ፅሕፈት ክፅሕፍ፣ ከመሓድር ይደሊ ነይሩ እቲ መንእሰያትና። ሕጂ ክንኣቱ ከለና ዝከረኒ ኣብ ኤርትራ መጀመርያ ምስ መፃና፣ ዋ ክንደይ ክፍሊ በፂሕካ? ወዲአ ይብለካ። ዋ እንታይ ማለት እዩ ወዲአ? እንታይ ትምህርቲ ከውዳእ ድዩ? እዚ ሓደ ካብቲ ዘሸግረኒ ዝነበረ ንምርድኡ እዩ። ወዲእካ ደኣ እንታይ ክንደይ ኢኻ ተማሂርካ ተብልካስ 12 ክፍሊ። ዋ 12 ክፍሊ ደኣ ትጅምር ኢኻ ዘለኻ፣ በራበይ ክትውድእ ደኣ ትጅምር ኢኻ ዘለኻ ዝሓወይ፣ ትመሃር ኣለካ ኣብ ንብለሉ ነርና። ግን ኣብ መጨረሻ እንታይ መፅዩ? እዚ እንድሕር ኮይኑ እዚ ሕብረተሰብና በዚ ጌርና ካ ክንሰርሕ እንድሕር ኮይና ኣይከይድን እዩ። ንኣብነት ዝረኣናዮ እንታይ እዩ? ኣብ ህንፃሲ ካብ ወሎ መፂኦም እዞም ኤርትራ ዝሰርሕዎ ዝነበሩ ብምሉእ ሲ ብካልእ ተሰሪሑ ፀኒሕና፣ ብካልእ ተተኪኡ ፀኒሕና። ንኣብነት እዚ እንታይ ኢኻ ትብሎ፣ ምልሳን ማቴኔላ ምውዳእ ኤርትራውያን እዮም ዝገብርዎ ነይሮም። ኣብ ኤርትራ ምስ ተመለስና ግና ንሱ ከማን ኣይነበረን። ሕጂ እታ መጀመርያ ዝተገበረት እንታይ፣ ከመይ ጌርካ ነዚ ተጋዳላይ ትምህርቲ ምሂርካ እሞ ከዓ ነቲ ካልእ ሰብ ከዓ ኣብ ስደት ዝመፅእ ዘሎ ከዓ እዚ ሕጂ ኣብ ሞያ ምስልጣን ናይ 6 ወርሒ ናይ 9 ወርሒ እናመሃርካ ኣተሓሳስብኡ ምቕያር እዩ ነይሩ እቲ ዕላማ ማለት እዩ። ደሓር ግና ድሕሪ ናይ 93 ምምፃእ ካብ ምልዕዓል ናይ ተጋደልቲ ግና እዚኣቶም ንኡ ተማእዚዞም ዝኸዱ ሰባት ክፈጥር ይደልዩ ኢሳያስ እቶም መሳርሕቱ። ስለዚ ነዚ 33 ዙርያ በፂሑ ኣሎ። መጀመርያ ኣነ ክዓቢ ከለኹ ሲ እቶም ኣያታተይ ዝነበሩ ኣዲስ ኣበባ ዩኒቨርሲቲ ክኣቱ ከለኹ ሲ እተን 2 ዓመት ክተርፋና ከለዋ ኣብ ክረምቲ መፂኦም ከምዚ እዩ ዝመስል ሕቶታት ናይ ማትሪኩሌሽን፣ እዝን እዝን ኣፅንዑ፣ ኣብዝን ኣብዝን ግበሩ ኢሎም እንታይ ነይሮም ነረቲ ሮል ሞዴል ዝበሃል ነይሮምና ማለት እዩ። ስለዚ ኣነ ከዓ ክኣቲ ኣዲስ ኣበባ ዩኒቨርሲቲ ኢለ ከዓ የፅንዕ ወይ ከዓ ኣስመራ ዩኒቨርሲቲ ክኣቲ ኢለ የፅንዕ። ስለዚ ሮል ሞዴል ነይሩልና ማለት እዩ። እታ ተራ ናይዛ ኣገልግሎት ትበሃል ደምፃትልና ግና ሮል ሞዴል የለን። ካብ መጀመርያ ስልካ ማእቶት ኢሉ ይጅመር፣ ካብ ስድራ ቤት ሕቑፎ ስድራ ቤት ኣውፂእካ፣ እዚ ጋይም ዓብዪ ፅሒፉሉ ስለ ዘሎ ምድጋሙ ክኸውን ስለ ዝኾነ ተማእዛዚ ኩሉ ጭሙቕ ኣቢልካ ብዓንኳር ተቐምጣ እንድሕር ኮንካ መንእሰይ ንለውጢ ዘይኮነሲ መንእሰይ ዛዚ መንእሰይ ክፈጥር ተሰሪሑ ኢነወይ ተዓዊትሉ እውን ክንብል ንኽእል ኢና። ምክንያቱ እቲ ኩሉ ቫልዩ ኣነ ዝከረኒ ኣብ 1993 ምስ ናይ ሲቲዝንሺፕ ተኣሳሲሩ ተምሃሮ ካብ ቤት ትምህርቲ ወፂኦም ሰላማዊ ሰልፊ ክገብሩ ምስ ጀመሩ እንታይ ኮይኑ፣ እሳ ለውጢ ተምፅእ ናይ ተምሃሮ ሸበሮ ስለ ዝኾነ ስለ ዝፈልጣ ብኡ ከዓ ዝሓለፈ ስለ ዝኾነ ንኮማንዶ ሰዲዱ ብበትሪ ገይሮም ጅፍዕ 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 ኣቢሎም ካልኣይ መዓልቲ ድሕሪኡ ናይ ተምሃሮ ሰላማዊ ሰልፊ ኣብ ኤርትራ ኣይተራእየን። እዛ መጨረሻ እዛ ምስ ኣቦና ሸኽ እንታይ ሽሙ ዝመፀት ተዘይኮይና ምስታ ትምህርቲ ኣብ ኤርትራ ተራእዩ ይፈልጥን እዩ። ዓበይቲ ዓገብ ምስ በሉ እንታይ ገይሮም? ኣብ ቤት ማእሰርቲ። ወዲ 80 ዓመት ዶ ትኣስር ኢኻ? ዓብ እኮ ናትካ ምስትያት እዩ። ትጋገዩ ኣለኹም፣ ኣብ መንጎኹም ኣሕዋት፣ ኣብ መንጎኹም ዘሎ እዚ ትባእስኹም ሲ ብሰላም ፍትሕዎ ስለ ዝበሉ ኣብ ቤት ማእሰርቲ በዓል ሽነባር ኣትሪፍዎም። ስለዚ ታሪክና ሼክ ሙሳ መሓመድ ኑር፣ ሽሙ ጠፊኣትካ ከይትኸውን። ሼክ ሙሳ መሓመድ ኑር። ሕጂ እንታይ ማለት እዩ እዚ ንብሎ ዘለና ሲ ኣብዚ እዩ እቲ መፂኡ እቲ ፀገም። ስለዚ እዚታት ሲ ክንሪኦ ክንክእል ኣለና ብዘይ ምግናን። ምግናን እንድሕር ጌርና ዓዲ ይገብረና እዩ። ከምታ ዘላታ ነቐምጣ፣ ከምታ ዘላታ እንድሕር ተቐሚጣ ፀገም የብላን። ስለዚ ኮነ ኢሉ ሓመቱ ከም ዝፈስስ ተገይሩ። ደሓርከ ኣብ 2001 ኣብ ቤት ፅሕፈት ምጥያስ ኮይነ ክሰርሕ እንከለኹ እታ መጀመርያ ዝገበርና እንታይ ማለት እዩ? 300,000፣ 350,000 ሰራዊት ኣለና። ካብዚ 200,000 ክተፋኑ እንድሕር ኮይና እስኪ እንታይ ይመስል፣ እንታይ ከመስል እቲ ሰራዊትና፣ እንታይ እቲ ፀገማቱ፣ እንታይ ክገብር ዝደሊ ክንፈልጥ፣ ካብ ፍልጠት ክንብገስ ተባሂሉ ናይ 5,000 ፓይሎት ክንሰርሕ ተባሂሉ ዲዛይን ዝገበረ 998 ተጋደልቲ ካብ ዓሰብ ምስ ኣውፃና ካብ ቤት ፅሕፈት ፕሬዚደንት ጠጠው ኣብልዎ ተባሂሉ ማለት እዩ። ምክንያቱ እዞም ሰባት እዚኣቶም ኣብ ግንባራት ዝነበሩ እንድሕር ተመሊሶም እንታይ ኣጋጢሙ መፂኦም ክነግሩ ስለ ዝኾኑ ለውጢ ክመፅእ እዩ። ነዚኣ ከይትመፅእ እንታይ ገይሩ? ዋርሳይ ይከኣሎ። ዋርሳይ ይከኣሎ ማለት እቶም ይኣኮ ከማና ገዳይና ዝሰተናስ ነቶም ንኣሽቱ ክነሕልፈሎም ከምኡ ድዩ ነይሩ? እዚ ድሓር ነቶም ተመራመርቲ ክንገድፎ ንኽእል። ብዝርዝር ፅሒፍዎ ስለ ዘሎ ሓው ጋይም ግን ናብኡ ሪፈር ክገብረኩም ይኽእል፣ ግዜኹም ከጥፍኣልኩም ኣይደልን። ኣብታ ናይታ ናይ እዚ ስርዓት እዚ ሲ ናቱ እንታይ ሽምታት ኣለዎ። እቲ ኣብ ሜዳ ዝነበረ ኣሰራርሓ እንታይ እዩ ነይሩ? ሓደ ናቱ ፉት እንታይ ዝበሃል እዚ ኣሰር ገዲፉ ዝኸደ ስራሕ ኣለና። እዚ ኩሉ ድሕሪ መፂና ክንሪኦ እንድሕር ኮይና፣ ብቅንዕና ክንሪኦ እንድሕር ኮይና፣ እቲ ውዳበ ናይ ህዝባዊ ግንባር ዝነበረ ሓያል ምዃኑ ክርእየካ ክእል። ምክንያቱ ን500,000 ሰራዊት ዝሰዓረ ሰራዊት እዩ። 500,000 ክሰርሕ ሰራዊት ክትስዕር እንድሕር ኮይንካ እቲ ስቕ ኢልካ ኣይኮነን ተገይሩ። ኩላህና ዝዓበናሉን ዝሰራሕናሉን ስለ ዝኾንና ኣብኡ ክማጎት ኣይደልን እየ። ኢሳያስ ግን እዚ ትብሎ ዘለኻ ኣብ እንታይ ሽሙ እዩ ከምኡ ኢልዎ፣ ኣብ ናይ እዚኣ እንታይ ትበሃል እዚኣ ሽማ ጠፊኣትኒ ኣላ። ኣብ ሓንቲ መፅሄት እዩ ከምኡ ኢሉ። ሕጂ እንታይ ኢሉ? ቁጠባ ክንቆፃፀሮ ኣለና፣ ፖለቲካ ክንቆፃፀሮ ኣለና፣ ባህሊ ክንቆፃፀሮ ኣለና፣ እቲ ሴኪሪቲ ክንቆፃፀሮ ኣለና ንዝብል እንታይ ማለት እዩ? እዚኣ ኩላ ስራሕ እዚኣ ንመን እያ ተዋሂባቶ? ንህግደፍ። ህግደፍ መንደፍ መፂኣ ከዓ ፋሕፋሕ ኣቢላና። ስለዚ ሲ እቲ ዝነበረ ኣሰራርሓና ሲ ከምኡ ኣይኮነን ነይሩ፣ ከምኡ ኣይኮነን ነይሩ። ኦፍኮርስ እቲ ናቱ ፀገማት ክህልዎ ክእል፣ እቲ ፀገማቱ ኣለሊና እቲ ሓያል ነጥቡ ክንዕቅብ ንኣ እምበሪ ነቲ ቆልዓ ሲ ምስቲ ረሳሕ ማይ እንድሕሪ ክንድርብዮ እንድሕሪ ኮይንና ኣናዲና ኣይንረኽቦን ኢና ፅባሕ ንግሆ። እዞም ትማሊ ትማሊ ኣርካናት ኮይኖም ህዝቢ መሪሖም ዝኸዱ ዝነበሩ ኣብቲ ዳሕረዋይ እኮ ተቐይሮም እዮም። 500 ኣገልግሎት ዘስርሑ ሓለፍቲ እዮም ዘለዉ። ብነፃ ጉልበት ናብ ማእቶት ኪድ፣ ናብ ዓሊ ግድር ኪድ፣ ደሞዝ ዝኸፍሎ እቲ ናይ ዓሊ ግድር ዘሎ ናብቶም ጁባ ናይ ሓለፍቲ ዝኣቲ። ስለዚ እዚ ከዓ ስለምንታይ እዩ ከምኡ ገይርዎ እቲ ስርዓት? ብፍላይ ድማ ኢሳያስን እቶም ዝመሰልቱን ማኖ ኣትሒዝዎም። እንድሕር ሓንሳብ ኣብ ማኖ ኣትሒዙካ ከዓ ክትገላብጠካ ንየማን ኪድ፣ ሳዕስዕ፣ ተኾርመ፣ ተጨበጥ ክብለካ ከዓ ክእል እዩ ማለት እዩ። ስለዚ እቶም ናይ ቀደም ንፈልጦም ኣርካናት ዝነበሩ ኮምፕሮማይዝ ኮይኖም እዮም። ኮምፕሮማይዝ ስለ ዝኾኑ ከዓ እዚ ሕጂ ንሪኦ ዘለና ኢና። እንታይ ይገበር? ናይ ኩላህና ሓንጎል ኣብ ሓደ ኣምፂና እንድሕር ሰሪሕና ለውጢ ክንገብር ንኽእል ኢና። እዚ ትብሎ ዘለኻ ግና የስ ልክዕ ኣለኻ። እቲ ናቱ ህዝባዊ ግንባር እንድሕሪ ሽዑ እንድሕሪ ክምልኣል ካብኣ ህዝባዊ ግንባር እንድሕሪ ፓርቲ ክትኸውን ኮይና ምስ ህዝባዊ ግንባር ክወዳደር ዝኽእል የለን ኢሉ ሽዑኡ ንምፍታሽ ድዩ ከምኡ ዝብል ነይሩ? ናይ ብሓቂ ኣሚኑሉ ድዩ? ሕጂ ተመሊሰ ክሪኦ ከለኹ 20 ዓመት ምስትያት ስለ ዝኾነ ግን ሓስዩ እዩ ነይሩ። እንታይ ይብል እቲ ሰብ ክሰምዕ ደልዩ እምበሪ፣ ኣብ መጨረሻ እኮ ፓርቲ ዝበሃል የለን፣ ፓርቲ ዝበሃል የለን፣ ምክንያቱ ህዝብና ኣይነቕሐን፣ ስለዚ ፓርቲ ክሰርሕ ኣይክእልን እዩ፣ ሙቭመንት ክኸውን ኣለዎ ኢሉ ናይ መን ይምፅኢልና? ናይ መን ሽሙ? እታ ናይ ብደገ ተሓጊዝና ኣብ ስልጣን ምምፃእ እሞ ንየው በላ። እዚኣ ወላ እታ ታሪክ ስለ ዘይትፈልጣ ክትኸውን ትኽእል እምበሪ ብቐረባ ኣብ መን ሽሙ ስለ ዝሰራሕኩ ኣብ ኡጋንዳ እቲ ዝኸፈሎ ፕራይስ ናቱ ዓቢ ነገር እዩ። ሚልተን ኣቦተ ካብ ኡጋንዳ ሃዲሙ ንታንዛንያ ምስ ኣተወ ብድሕሪኡ ዝመፀ ፀገማትን እቲ ሕጂ ናይ ሙሰቨኒ መፂኡ ዘሎን ሲ ብግቡእ ምንባቡ ከርእየና ናትካ ይወሀይ ዝብለካ ንሕና ባዕላህና ክንገብሮ ንክእል ኣለና። ዓቕሚ ከዓ ኣለና። ን500,000 ዝኣክል ህዝቢ ሰራዊት ኣባሪሩ ዝሰዓረ ህዝቢ ሲ ሕጂ ምርኩስ ኣየድልዮ፣ ባላ ኣየድልዮ፣ ቀዳምነቱ ስለ ዘይሰርዐ እዩ። እዚኣ ሕጂ ንደክም ከም ዘለና እያ ተርእየን ዘላ፣ ንዓኻ ንምፅራፍ ዘይኮነሲ፣ ወያነ ድዮም ንዓና ተቃሊሶም ናፅነት ከምፅኡልና ወይስ ሱዳን መፅኦም እዮም ናፅነት ከምፅኡልና? ኖ፣ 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 ኖ። እዚኣ እንታይ እዮም ዝብሉ ኣምሓራ? ኣብዑር ዘይወዓልዎ ቦታ ዒባ ክተናዲ እንድሕር ደሊኻ ኣይትረኽቦን ኢኻ። ስለዚ ንሕና ኢና ክንሰርሕ ዘለና፣ ክንሰርሕ ከዓ ንኽእል ኢና። ቀዳምነትና ኣይሰርዓናን ዝብል እየን ተን መሊሰን ኣለኹ መስለኒ። ኦኬ፣ ታንክ ዩ። ገረንስኤ ኣብ ቁፅሪ እንታይ ምዃንካ ኣይፈለጥኩኻን። ገረንስኤ እንታይ ቁፅሪ ኣሎ ትነግረኒ ትኽእል ዮሃንስ? ኢዱ ሓፋ ከብል ኣይከኣለን። One moment please. ገረንስኤ። ቴሌፎን እዩ መስለኒ። ቴሌፎን እሞ ባዕሉ ክዛረብ ይመስለኒ። ኦኬ፣ *6 ግበረለይ ገረንስኤ። ብቴሌፎን ኣቲኻ ተኾንካ to unmute ተዛረብ ገረንስኤ። ኣለኻ ዶ ገረንስኤ? ገረንስኤ ዕድል ክንበካ ኢና። One more time. ብሞባይል ክትዛረብ ደሊ? ኦኬ፣ እምበኣር ፅናሕ፣ ብሞባይል ከዛርበካ እየ። ዕድል ትበካ ኣላ እሞ ዝተዛረብ። ትስማዕ ኣለኻ። ኣነ ሰምዖ ኣለኹ። ኦኬ፣ እንታይ ብምንታይ ቁፅሪ ኣትዩ? እንታይ ብምንታይ ሽም ኣትዩ ኣሎ? ብቴሌፎን? ብዋትስኣፕ ዝዛረብ ኣሎ ሕጂ። ብምንታይ ኣቲኻ ነርካ? ኦኬ፣ እሞ ናምበርካ ኣይትረአን ኣላ። ሰሚዕኻያ? ንሰምዖ ኣለና፣ ኣይስምዐን ኣሎ። ደሓን፣ ሕጂ ተዛረብ፣ ክሰምዑኻ እዮም እስኪ። ኣቕርባ፣ እታ ማይክሮፎን ኣቕርባ ናብ ቴሌፎንካ። ኦኬ፣ ዮሃንስ፣ ያ። ኦኬ። ኦኬ፣ ኣፀቢቕካ ኣቕርባ። ኦኬ፣ go ahead፣ ሕራይ። ኣብ ኣፈይ እያ ዘላ፣ እንድሕር ስማዕ ኣለኹ ኮይነ። ስማዕ ኣለኻ፣ ደሓን። ኦኬ፣ go ahead, go ahead. ኣይትውሓጣ እምበር ንሰምዓካ ኣለና። ብመጀመርያ ስኒትና ኔትወርክ የቐንየልና፣ ከምኡውን ዶክተር ኣማኑኤል የቐንየልና። ትኽ ኢለ ናብ፣ ኣነ ገረንስ ተስፋ ንጉሰ በሃል፣ ካብ መኣዲ ዘተ ሚነሶታ። ብዝኾነ ናብቲ ሕቶ ክኣቱ፣ ብዛዕባ እቲ መሰጋገሪ መድረኽ ዝበልካዮ፣ ዋላ ብዙሕ ኣስፊሕካ ብዛዕባኡ ትዛረብ፣ ንዓይ ስለ ዘገድሰኒ፣ ሓደ ሓውና እውን ኢሉ ነይሩ፣ ዋላ ገለ ሓይልታት ሒዝካ እውን ዋላ ለውጢ እንተምጻኻ ከምቲ ዝበልካዮ ኣየውዕለና። ብዝኾነ ግን እዚ ሰብኣይ እዚ ዋላ ብተፈጥሮ ክኸይድ ይኽእል እዩ። ንዕሉ ንሕና ግን ተቐሪብና የለና። እዚ ኩላህና ንሰማማዓሉ ኣለና። ሕጂ ንኩሉ ዝሓቁፍ ሓደ ሃገራዊ መሰጋገሪ መድረኽ ንምጅማር ዘድልዩና ኣዕኑድ እንታይ እዮም? ክንጅምረሉ ዘይንኽእል ምኽንያት ከ እንታይ ኣሎ? ዋላ ብክልተ፣ ዋላ ብሰለስተ፣ ዋላ ብዝኾነ ክንጅምረሉ ዘይንኽእለሉ ምኽንያት እንታይ ኣሎ? ምኽንያቱ ኣብ ብጣዕሚ ሓደገኛ ኩነታት ከም ዘለና እናፈለጥና ከለና። የቐንየለይ። Thank you ገረንሰ። ሰሚዕካ ኣሎ። ሰሚዕካ እንዲኻ ዶክተር? ሰሚዐ ኣለኹ። ኦኬ፣ ናይ ገረንሰ ሓንቲ ኣላ፣ ትፅሕፋ ዘለኻ ዶክተር ኣማኑኤል፣ ደድሕሪኡ ኢረይ ሚላን፣ ዕድል ክህበካ እየ። ኢረይ ሚላን ካብ ዓንተ ወይ ኢድካ ሓፍ ኣቢልካ፣ go ahead please። ኢረይ ሚላን። ሕራይ ድሓን ሰሚዐኪ ኣለኹ። ደስ በለ እየ ካብ ኢጣሊ። ኦኬ፣ ሕራይ መርሓባ። ዓንተይ፣ ብዝኾነ ብቐዳምነት ምስጋና ነቲ ዘቕረብካዮ መደብ ዶክተር ኣማኑኤል፣ ብፍላይ ድማ እቲ ታሪኻዊ ሸነኽ ናይ ህዝባዊ ግንባር ብመጠኑ ክፋል ናይ ተጋድሎ ሓርነት ኤርትራ እውን ተናኺፍካዮ። ኣነ ምናልባት ናብ ሕቶይ ክኣቱ፣ ህዝባዊ ግንባር ኣብ ዝተበገሰትሉ እዋን ብህዝባዊ ሓይልታት ተበገሰትሉ እዋን ናይ 70ታት መወዳእታ 60ታትን 70ታትን ኣብ ሙሉእ ዓለም ውዑይ ዝኾነ ምንቅስቃሳት ነይሩ። እዚ ከዓ እዚ ምስ ናይ በዓል ራሽያን ናይ ቻይናን ካልኦት እውን በዓል ኣልባንያ ዝኣመሰላ ዝተኸተልኦ መስመር ብጣዕሚ ገኒኑ ስለ ዝነበረ ህዝባዊ ግንባር እውን ብኡ ተፀልዩ ኣብቲ ናይ ማርክሰ ሌኒንነት ሓሳብ ኣይዲዮሎጂ እዩ ኣተኪሩ። ሕጂ ከምቲ ክትገልፆ ዝፀናሕካ እቲ ኣብዚ እዋን እዚ ኣብዚ ግዜ እዚ ዘምፅኦ ከም ጠንቅታት ናይቲ ኣብዚ እዋን እዚ ተተኺሉ ዘሎ ምልኪ እውን ሓደ ካብቲ ዲሞክራቲክ ሴንትራሊዝም ገለ ዝብል ናይቲ ብሓፈሽኡ ግን ኣነ ኣብዚ እዋን እዚ ህዝባዊ ግንባር እቲ ማርክሰ ሌኒንነት ዝብል ኣይዲዮሎጂ እሞ ከዓ ኣብ ሓደ ድሑር ዝኾነ ሕብረተሰብ መስፍነ ርእሰ ማላዊ ሕብረተሰብ ማለት እዩ። ዳርጋ መስፍናዊ ሕብረተሰብ እውን ተበልካዮ ተዓብላሊ ንሱ እዩ ነይሩ። ስለዚ እቲ መሰረታዊ በቲ ሓደ ወገን ምስቲ ዝነበረ ናይ ዓለም ኩነታት ኣብዚ ከምዚ ኣመሰለ ገስጋሲ መስመር እንተዘይኣቱ ብዙሕ እውን ክዕወት ኣይምኽኣለን ዝብል ኣተሓሳስባ ኣሎ። በቲ ካልእ ወገን ድማ እቲ ቀንዲ ጠንቂ ናይዚ ኩሉ ዲክታተርሽፕ እቲ ማርክሰ ሌኒንነት ዝብል ኣብ እቲ ነፃ ዝኾነ ሓንጎል ህዝቢ ኤሪትራ ብፖለቲካዊ ኣፀቢቑ ብስለት ዘይነበሮ ከም ሓደ ወረቐት ኣብዞርብ ዝገበሮ፣ ከም ፃዕዳ ወረቐት ኣብዞርብ ዝገበሮ እዚ ዶ ዝለዓለ ተራ ነይርዎ ትብል? ከም ጠንቂ መጠንሲ ናብ ዝያዳ ረብሕኡ ኣብቲ ናፅነት ምምፃእ ዶ ነይሩ ትብል ወይስ እቲ ኣሉታዊ ሳዕቤናቱ ዘኸተሎ ኣሉታዊ ሳዕቤን ዝበዝሐ ትብል? ኦኬ፣ ታንክ ዩ ክቡር ሓው። ሕጂ እቲአን ክልተ ሕቶ እንተ ደኣ መሊስካየን ናይ ገረፀንን ናይ ኢረሚላን፣ ድሕሪኡ ክልተ ሰባት ተሪፎም ኣለዉ። 9 ደቂቕ ተሪፉና ኣሎ። ዶክተር ኣማኑኤል ኣሕፀር ኣቢልካ ትምልሰልና ዶ ነዘን ክልተ ሕቶታት? እሺ፣ እሺ። ፅብቕቲ። እታ መሰጋገሪ መድረኽ ንብላ ዘለና ሲ ኣብ ጉዳያት ኣብ ሳብስታንስ ምስ ክንዛረብ ምስ ጀመርና እቲ መሰጋገሪ መድረኽ እዛ ሃገር ለባማት ኣለዋ፣ ብሓንሳብ ሓንጎሎም ብሓንሳብ እንድሕር ገይሮም ሰሪሖም ክገብርዎ ክእሉ እዮም ዝብል እምነት ዘለና። ብቑዓት ሰባት ኣለዉ፣ ቆፅሊ ውዲቕካሎም ከዓ ነቲ ዘሎ ዝኸይድ ዘሎ ክመርሑ ዝኽእሉ ከዓ ኣለውና። ግን ቅድሚ ናብኡ ነጢርና ሰባት ምልላይና እቲ መጀመርያ እንታይ ኢና ክንገብር እንደሊ ዘለና ኢልና ክንዝቲ፣ ነዚ መዛተይ ዝኸውን ባይታ ክንፈጥር ይህን ምሂን ክንብል የድልየና ማለት እዩ። ስለዚ እዚኣ እንድሕር ጌርካ እታ መሰጋገሪ መድረኽ ብኸመይ ትተሓዝ ኢልና እንድሕር ዘቲና ካብኡ ንደሓል ቧዕ ዑስማን፣ ሰሎሞን፣ ሳዕድያ እዚኣቶም ክመርሑና ክእሉ እዮም እሞ ነዛ መሰጋገሪ መድረኽ ከምዚ ናይ ባይቶና ዝኾነ ፀገም ምስ መፀ ኣብ ባይቶ ምስ ተኣከብካ ቆፅሊ ኣውሊዕ ኣውፂእካ ኢኻ ተውድቀሎም። ነቶም ሰባት ከዓ ለሚንካ ምርሑና ኢኻ ክትብሎም። እዚ ሕጂ ንሪኦ ዘለና ግን መራሒ ክኸውን እየ ዝብል ዘሎ ካብ ሓንጎሉ ውፂኡ ንዓ ስራሕ ክበሃል ክፅበ ክኽእል ኣለዎ። ተዘይኮይኑ ግን ኣይከስርሕን እዩ። ስለዚ እታ ኣብ ሳብስታንስ ምዝራብ፣ ኣብቲ ነጥብታት ምዝራብ ኣገዳሲት እያ። ካብኡ ተበጊስና ከዓ ቀዳምነትና ምስ ሰራዕና፣ ነዚ ቀዳምነት ዝሰራዕናዮ ከዓ ወላድ እያ እዛ ሃገር፣ ክመፁ ክእሉ እዮም መራሕቲ ኣለውዋ ዝብል ገምጋም እዩ ዘለኒ። ካበይ ይምፁ? ኣብ ኤርትራ ኣለዉ። ኤርትራ እዮም። ከመይ ጌርና ክንገብሮ ኢና? ክስራሕ ይከኣል እዩ። ነዛ መሰጋገሪ መድረክ ግን ኣይተዳለናን እሞ ውሕጅ መፃና ኣሎ፣ ንቀረብ ክብል ምደለኹ። እታ ካልኣይቲ እታ ናይ 1970 ኣብኣ ምልስ ኣቢለያ ነይረ። ኣብ 50ታት ዝነበረ ናይ ዲኮሎናይዜሽን እዩ ነይሩ። ምክንያቱ ኩሉ ኣብ ትሕቲ መግዛእቲ ዝነበረ ናፅነቱ ንምርካብ ዝቃለሰሉ ዝነበረሉ ግዜ ስለ ዝኾነ ናይ ኤርትራ ከዓ ልክዕ ከም ናይ በዓል ሕቶ ናይ ላይቤርያ፣ ናይ መን ትብሎ፣ ናይ ሊብያ፣ ከም ሕቶ ናይ ሶማልያ ናፅነት ዝግብኦ ሃገር ክነሱ ኣብ ትሕቲ መግዛእቲ ናይ ጥልያን ዝነበረ ንጥቕሚ ናይ ኣሜሪካ ምስ ኢትዮጵያ ፈደራል ተገይሩ ብድሕሪኡ እቲ ውግእ ጀሚሩ። እቲ ቃልሲ ደርገፍገፍ ኢሉ ጀሚሩ ናቱ ዝሰራርሓ ከዓ እናነፀረ ኣብ መጨረሻ ህዝባዊ ሓይልታት ወይ ህዝባዊ ግንባር ናይ ማኦዊስት ፊሎዞፊ ሒዙ ከይዱ፣ ናይ ተጋድሎ ሓርነት ከዓ ዘይርእስማላዊ ምዕባለ ዝብል ሒዙ ከይዱ። ኣብዚኣ ከስምረላ ዝደሊ ግና እቲ ናይ ግላስኖስ ቅድሚ ምጅማሩ ኣብ 1987 ህዝባዊ ግንባር እዚ ኣየስርሓናን እዩ ኢሉ ደርቢዎ እዩ። ኣብ ካልእ ዓድታት ብ90 ክመፅእ እንከሎ ኣብ ውድብ ህዝባዊ ግንባር ግን ብ87 ኣሰራርሓና ንቐይር ኢሉ ኣብ 87 ዝገበሮ ኣሎ። ንግዜ ስለ ዘይብልና ብዙሕ ብዕምቆት ክኣቱ ይክእልን እየ። ግን ኣሰራርሓና ሕጂ ቁጠባ እንታይ ዓይነት ቁጠባ ንደሊ? ምክንያቱ እዚ ትብሎም ዘለካ ኩሉ ዝኽተል ዝነበረ እንዲ ናይ ራሻ፣ ናይ ቻይና፣ ናይ ኤንቨር ሆጃ፣ ናይ ኣልባንያ እዚታት ንመፀ እዚ ከሊስካ ከመይ ጌርካ ክሰርሕ ይኽእል? ሕብረተሰብና ከ እንታይ ይመፅእ? ምክንያቱ ኣብቲ ናይ ቀደምሲ ዝከረኒ ገዳይም ተጋደልቲ ስለ ዝርኢ ስለ ዘለኹ በዓል ጳውሎስ እውን ክሕግዙ ንኽእሉ እዮም እየ። ኣብቲ መጀመርያ ዝነበረና ኣመለኻኽታ እንታይ እዩ ነይሩ? ሃገራውነት ሲ ብዛዕባ ሃገራውነት ፈሊጡ ዝመፅእ ሰብ እዩ ነይሩካ። ኣብቲ ዳሕረዋይ እዋን ግን እንታይ ኤርትራ ዘይፈልጥ ሰብ እዩ ክስለፍ ጀሚሩ። መጀመርያ ብመን ሕራይ እዩ ባዕሉ ዝስለፍ ዝነበረ፣ ኣብቲ ዳሕረዋይ ግን ታሪኽና እዩ ገፊፍና ኢና ንምፅኦ ዘለና። ሃገራውነት ኢና ክንምህር ጀሚርና። ሃገራውነት ኣብ ሜዳ እኮ እተን ክልተ መንግስታት ትብል ናይ ሌኒን መፅሓፍ ተተርጒሙ ዝመሃር ነበረ ተጋዳላይ እዩ ነይሩ። ኩሎም ግና ነዛ ለምለም መሬት ንምምፃእ ደሞምን ዓፅሞቱን ከስኪሶም ሓሊፎም እዮም። እቲ ዳሕረዋይ ዝመፀ ግና ናይ ትምህርቲ ዕድል ዘይፀገበ ካልእ ነገር ዘለዎ ስለ ዝኾነ ኣነ ዝከረኒ ከም ብሓድሽ ኮሚተ ወፂኡ ሃገራውነት ክንምህር ጀሚርና። ኣነ ዝከረኒ ኣብ 86 ማለት እዩ። 86 ሲ እዚ ኣነምፅኦ ዘለናስ እምበር ሃገራውነት ከይርድኦ እዩ። ብዛዕባ ሃገራውነት ክንምለስ ክንክእል ኣለና። ብዛዕባ ክልተ መንግስታት ኢልካ ምሂርካ ክሰምዓካ ዝኽእል የለን። እቶም ኩሎም ዝሰምዑ ዝነበሩ ማእከልነት ጋንታ እኳ እዩ ሰሚናር ን3000 ዝገብር ነይሩ፣ ዝከረኒ እኮ እዩ። ኣነ ከም መምህር ቁፀር ኣይነበርኩን ቀዳማይ ዓመት ዩኒቨርሲቲ፣ ምክንያቱ ብዙሓት መምህራን ናይ ዩኒቨርሲቲ ግራጅዌት ዝገበሩ እዮም ነይሮም ኣብ ህዝባዊ ግንባር። እዚኦም ኩሎም በጃ ህዝቢ ሓሊፎም እዮም። ሕጂ ሲ እቲ ታሪክ በብመሊስካ እንድሕር ርኢኻዮ ሲ ነናቱ እንታይ ሽምታት ኣለዎ። ስለዚ ኣብ 87 እውን እዚ ዝብል ዘሎ ናይ ራሻ ድዩ ናይ ቻይና ድዩ ናይ ኣልባንያ ድዩ ኣየስራሓናን እዩ ተባሂሉ ሲ ተኸሊሱ እዩ። ግዜኹም ከይውዳኣልኩም ኣሉታውን ኣወንታውን ኣብኡ ታሽምታት ንገብሮ ንኽእል ማለት እዩ። ኦኬ፣ ታንክ ዩ ዶክተር ኣማኑኤል። ተኽለ ኢድካ ሓፍ ኣቢልካ ነርካ ሓንቲ ወይ ድሕሪኡ ካብ የመን ቴሌፎን ኣላትና ናብኡ ክንሰግር። ተኽለ ሕፅር ተቢልካለይ ፕሊዝ። ተኽለ go ahead። ከይዱ ተኽለ ኢዱ ሓፍ ኣቢል። ተኽለ go ahead። ተኽለ ርእየካ ኣለኹ። ጠዓመ እውን ሓፍ ኣቢሉ ኢዱ ነይሩ፣ ጎይትኦም ሓፍ ኣቢሉ ነይሩ። እዚኦም ዝሪኦም ዘለኹ እዩ ረሲዕከዮም ኣለኹ ይመስለኒ። ኣይረሳዕኩምን። በብሪጋ በብሪጋ በብሪጋ። ተኽለ ቴሌፎንካ ትሰርሕ የላን። ተኽለ ማይክሮፎን ትሰርሕ የላን። ሰምዓካ የለናን። ኦኬ፣ ቅድሚ 651 ብቁፅሪ ቴሌፎን ኣቲኻ ኣለኻ። 651-329-1788። Go ahead please። ብቴሌፎን ኣቲኻ ኣለኻ። *6 ግበር እስከ። *6 ሓንሳብ ሓንሳብ ዝቐጣ *6 ትሰርሓለ የላን። ኮኸብ ፀቒጥካ ካብኡ 6 ፀቐጥ በልዮ። ኮኸብ 6 ሓንሳብ ፀቐጣ፣ ክልተ ግዜ ካንስል ኣውት ከይትኸውን። 651 *6 ግበረለይ። ኣነ በዚ ኮይነ ማይክሮፎን ክኸፍተልካ ይኽእልን እየ። *6 ኮኸብ 6 ከም ዝበለካ። ኦኬ፣ ካብ የመን الأستاذ الكبير أحمد قيسي، تفضل، مرحبا، أهلا وسهلا. أستاذ أحمد قيسي. ኣማኑኤል ከመይ ኣለኻ? መርሓባ። ኣልሓምዱሊላህ ቀይሲ፣ እንኳዕ ድምፅኻ ሰማዕኹ። ጠፊእካኒ እንዲኻ። እወ፣ ከመይ? መን ሽሙ ኸዓ ኣሎ? ጳውሎስ፣ ከመይ ኣለኻ ጳውሎስ? ቀይሲ፣ ሰላም። ድምፅኻ ሰማዕና። የቐንየለ፣ የቐንየለ ጳውሎስ ሓወይ። ሰላም ንኩሉ ብፆት። ኣማኑኤል ዳርጋ ኩለን ጠቂስወን እዩ፣ ግን ዳሕራይ ዝተለዓለ ሓደ ሓደ ሕቶታት ኣሎ። ናይ ግድን ክንሳተፍ ኣለና ንዕኡ ንምብራህ ብምባል እየ እምበር ኣነ ሕቶ የብለይን። ሓደ ባህሪ ናይቲ ስርዓት ዝበሃል ነገር፣ እወ ጳውሎስ፣ ሓደ ሕቶ ዶ ነራትካ ጳውሎስ? ኢድካ ኣልዒልካ። ኖ፣ ሶሪ፣ ንፖለቲካ ኣነስየ ንሓፍትና ስታይ ክድብ ደልየ። ሶሪ ቀይሲ፣ ኣቋሪፀካ። ባህሪ ናይቲ ስርዓት ኣነ ንዓይ ከም ዝረኣየኒ ስንፍና ናትና ኮይኑ እምበር እቲ ስርዓት ዝደኸመ ዓይነት ስርዓት እዩ። ክንዕሾ የብልናን። በዚ ሰራዊት ድንቀሳቀስዎ ንየማን ንፀጋም ዝበሃል ኩሉ ዝተገፈፈ ብሓይሊ ዝሰርሕ ንፈልጦ ኢና እቲ ታሪክ። እዚ ብዛዕባ እቲ ባህሪ፣ ብዛዕባ ናይ ምልኪ ናይ እስያስ ዳርጋ ተመሳሳሊ ኣዝዩ ንሕና ነዕብዮ ተራ ናይ ሰብኣይ። ኣነ ከም ድመስለኒ ካብ ናተይ ብቀረባ ተመክሮ ምስኡ ስለ ዝነበርኩ፣ እቲኦም ብፆቱ ኣባላት ፖለቲካዊ ቤት ፅሕፈት ብዙሕ ነገራት ይሽፍኑሉ ነይሮም ነዚ ሰብኣይ። እዚኦም ሰባት ካብቲ ስክሪን ምስ ኣልገሱ ሙሲባ ድሕሪ ሙሲባ ክንርኢ ጀሚርና። እዚኣ እቲኣ ሓቂ። እስያስ ጎራሕ እዩ። እስያስ ፖቴንሻል ኣለዎ። እስያስ ክእለቱስ ባዕሉ ዝሃነፃ እዩ ኣለዎ። ናቱ ብልጭታት እዚ ዝከሓድ ነገር ኣይኮነን። ግን ስጋብ ክንድዚ ኤግዛጀሬት ምግባር ብዛዕባ እስያስ ኣነስ ኣይትረኣየንን። ምክንያቱ ሲ ኣብ ብዙሕ ኣጋጣሚታት ኣፀቢቕና ንፋለጥ ኢና። ኣብ ብዙሕ ብዙሕ ኣጋጣሚታት ሰላቲኦም ኣከባቢኡ ዝነበሩ ምናልባት ንሱ ኣብቲ መሪሕነት ብዝለዓለ ስለ ዝጥመት ስለ ዝነበረ ኩሉ እቲ ሞጎስ ናብ እስያስ ስለ ዝነበረ እምበር እቲኦም ዝሰርሑ እኳ ንፈልጦም ኢና። ካልእ ናይ ሻዕብያን ናይ ተጋድሎ ሓርነት ምትዕራቕ ገለ ሰሚዐ ንመጀመርያ ዝሰምዓ ዘለኹ ነዚኣ ነገር። ኣነ ሻዕብያ እየ ስጋብ ዝመውት። ኣብ ሻዕብያ ጌጋ ኣይነበረን ማለት ኣይኮነን። ዋጋ ተኸፊሉሉ እዩ ነቲ ጌጋ ምእራም። ምንቅስቃስ ናይ G15 ዋጋ ምእራም ጌጋታት ዝነበረ ብሻዕብያ እዩ። ምክንያቱ ኣባላት መሪሕነት እዮም ነቲ ምንቅስቃስ ዝመርሕዎ ዝነበሩ። ምናልባት ናቶም ጌጋታት ይህልዎም ይኸውን። ብሰንኪ ናቶም ጌጋታት እውን ዋጋ ከፊሎም፣ ግን ብሓፂሩስ ኣብ ልቦም ተመሊሶም ነቲ ሕቶታት ንሶም ሬዝ ዝገበርዎ ሲ ቀሊል ነገር ኣይነበረን። እቲ ንሶም ዘልዕልዎ ዝነበሩ ኣብ ሜዳ ከምኡ ዓይነት ዘልዕሎ ሰብ ካልእ ንኣብነት ሓራወ ሰውራ እዩ ዝኸይድ ብዘይ ዘረባ። ምክንያቱ ሲ ምናልባት ምኽኑይ ክኸውን ይኽእል እዩ ብሰውራ። እቲ ቀዳምነት ፀላኢ ስለ ዝኾነ ካልእ ኢሹስ ከመይ ጌርካ ትሰግሮ ወይ ትድስክሎ ወይ ገለ ስለ ዝኾነ እቲ ምክንያታት እዚኦም ሰባት መፂኡ ኩነታት ኣልዒሎሞ ምናልባት ግዜኡ ዘይሓለወ ሚስኣንደርስታንዲንግ ናይቲ ኣብ ሻዕብያ ዝነበረ ካድር፣ ምክንያቱ እቲ ጥልመት ካብቲኦም ካድረታት እዩ መፂኡ። ናይ ብሓቂ ምናልባት ኣነ ምስ ብዙሓት ኣዕሊለ ይኸውን ብዛዕባ እዚ ኢሹ እዚ። ገሊኦም ናቶም ፐርሰናል ፕሮብለምስ እዩ። ኣከለ ከምዚ ነይሩ መርገፂኡ ኣብ ልዕለይ፣ ኣከለ ከምዚ እዩ፣ ኣከለ ከምዚ እዩ። እዚ ኩሉ ዝበሃል ዝነበረ ቅድሚ ሕጂ ምናልባት ተንኪፍዎ ነቲ ምንቅስቃስ ናይ G15። ግን ብሓፈሽኡ ከም ውድብ ክንሪኦ እንተኾና እቲ ውድብ ምስቲ ጌጋታት ዝቁፀር ናይቲ ውድብ ሲ ዋጋ ዝተኸፊሉ እዩ፣ ዓብዪ ዋጋ። ካልእ ዘይበርሀ ነገራት ምናልባት ንገዛእ ርእሱስ ሕጅስ ንበል ንኣብነት ብዛዕባ ናይ እስያስ እዩ ኮዴታ ዝገብሮ፣ እስያስ ይጥቀመሉ ነይሩ ነቲ ኩነታት። ሕጅስ ንበል ንኣብነት ናይ 94 እንግላብ ዓይነት፣ ምቅያር መንግስቲ ዓይነት ብከምኡ ይጥቀስ ነይሩ። ዝገርም ነገር መርሕነት ክትለቅቕ ኣለዋ ዘለዓለ ሰብ ኣነ እየ ነይረ። ብፀወታ ብፀወታ እያ ተላዒላ። ምክንያቱ ሕርክርካት ናይቲ መርሕነት ዳርጋ ሕሚሙና እዩ፣ ንነዊሕ ግዜ እዩ ሕሚሙና። ናይ ሻዕብያ ታሪክ እዩ። ታሪክ ምናልባት ግዜ ይመፅእ ብዝርዝር ህዝቢ ኤርትራ ይፈልጦ። ኣባላት መርሕነትን ኣብ መንጎ እቲ ውድብ መካኒዝም ናይቲ ውድብ ሲ መን እዩ ዝንቀሳቀሰሉ ዝነበረ? እቲ ተጋዳላይ እዩ፣ እቲ ካድሪ እዩ። እቲ መርሕነት ተራ ኣይነበሮን ክበሃል ኣይከኣልን፣ ግን እቲ መርሕነት ኦኬ ዲሲዥን ሜከር እዩ። ግን ናይ ብሓቂ ኣብ ውሽጢ ህወት ናይቲ ውድብ ሲ እቲ ማእከላይ ሓላፊ ዝነበረ ኣብቲ ውድብ ዝተፃወቶ ተራ ንሜካኒዝም ኣካይዳን ምዕባለን ናይቲ ውድብ ቀሊል ነገር ኣይኮነን። እዚ ክንፈልጦ ዝግባአና ነገር እዩ። ምክንያቱ ናይቲ መርሕነት ንገዛ ርእሱ ናቱ ታሪክ ኣለዎ። ክልተ ዓይነት ክንፊ እዩ ነይሩ። ኢሳያስ በይኑ ነፍሱ ኣውፂኡ ነቲኦም ክልተ ከመይ ገይሩ የራፅሞም ነንሕድሕዶም። ዳሕራይ ሕካያታት መፂኡ በስመራ ኣብ ግዜ ናይ G15 ብዙሕ ነገራት ክንፈልጥ ጀሚርና። ኣነ ሓደ ካብኦም እየ። ግን እቲ ውድብ ሓድነቱ ሓልዩ። ኣነ ዝምስግኖ መርሕነት ናይ ህዝባዊ ግንባር ዝተሰውኡ ወይ ኣብ ቤት ማእሰርቲ፣ ሶሪ፣ ወይ ኣብ ቤት ማእሰርቲ ዝተረፉ ሰባት ወይ ኣብ ወፃኢ ዘለዉ ሓንቲ ታሪካዊት ነገር ዝሰርሕዋ ኣብ ህዝባዊ ግንባር ሓድነቶም ሓልዮም ነቲኣ ናፅነት ከምፅዋ ክኢሎም። በቲኣ ሓድነቶም እምበር ኩላትና ኣብቲ እንዳ ሻሂ ኣብ ከሰላ ምስ ተረኣና ነርና። ልክዕ ልክዕ ከምዚ ብዛዕባ ናይ ተጋድሎ ሓርነት ዝበሃል ንሕና ካብኦም ንሓይሽ ዓይነት ኣይኮናን፣ ምስ ከድና ነርና። ግን ብዝከኣል መጠን ሓድነቱ ሓልዩ ምስ ኩሉ ግጭታት ዝነበረ ኣብ ውሽጢ እቲ መርሕነት ነቲኣ ናፅነት ኣምፅኡ። ብድሕሪኡ ካልእ ስቶሪ እዩ። እዚ ብዛዕባ ኣብ ውሽጣዊ ኩነታት፣ ካልእ ብዛዕባ ማርክስነት፣ ማርክስነት ኦፍኮርስ ኣብቲ ዘመን እቲ ብጀካ ሰውራዊ ኣይድያስ ካልእ ትፈልጦ ነገር የብልካን። ግን ሓቅነት እቲ ሰውራ እንታይ እዩ ነይሩ? ቀቢላ፣ ሃይማኖት። ንሕና ክንስለፍ ከለና 71 ኣነ ምስ ደቂ ቀይሕ ባሕሪ እየ ተሰሊፈ። ኣደይ ካብኦም ኣይኮነትን፣ ኣቦይ ካብኦም ኣይኮነን፣ ግን ብዕርክነት መፅያ እቲኣ ነገር። ንሕናን ዕላማናን ኢሎም ኩሎም ኣነ ብዛዕባ እዚኣ ዝዛረቡላ እቲ ካልኣይ ወገን ዝፀሓፈዋ ዶኩመንት እያ። ኣባላት ናይ ካልኣይ ወገን መብዛሕትኦም ሲ ትግርኛ እዮም ነይሮም። ክምኽንዩ ነይርዎም። ዋይ ስለምንታይ ተፈልዮም ካብ ተጋድሎ ሓርነት ኣምፂኦማ እቲኣ ንሕናን ዕላማናን። ኣነ ንገዛ ርእሰይ ስጋብ ሎሚ የንበብክዋን። ምክንያቱ ብድሕሪኡ ዝመፀ ነገራት ካልእ ጉዳይ እዩ። ካብቲኣ ዕላማና ንዓቢ፣ ካብቲ ኩሉ ነገራት ይዓቢ። ውግእ ሕድሕድ መፂኡ፣ ክንደይ ሰብ ተሰዊኣ፣ እቲ ኩሉ ዝበሃል ዝነበረ ሕርኽራኻት ንገዛ ርእሱ ጠፊኡ፣ ኣስላማይ ክርስትያናይ ጥቓን ጥቓን ተሰዊኦም። ኣይነበረን እቲ ፖለቲካል ምክንያት ነዚኦም ከፈላለዮም ዝኽእል ከም ህዝቢ፣ ኣስላማይ ኮይኑ ወላ ክርስትያናይ ኮይኑ። በዚኣ እያ መፂኣ ሓድነት። ኣነ ምናልባት እቲ ቦሰቲ ሳይድ ናይ ውግእ ሕድሕድ ኣጥፊኣቶ ነቲ ሕረኽራኻት ትርጉም ዘይብሉ ኣብ ውሽጢ ቀዳማይ ወገን ካልኣይ ወገን። ብካልእ መልክዕ ክንሪኦ እንተኾንና ተጋድሎ ሓርነት ሓንቲ ፕራይስ ሂባ ነቲኦም ከመይ ገይሮም ሓድነት ከም ዝፈጥሩ ይገርመካ እዩ። ናይ ታሪክ ኣካይዳ ከመይ እዩ ነይሩ? ብዛዕባ ናይ መንካዕ ምንቅስቃስ፣ መንካዕ ምንቅስቃስ፣ ናይ መንካዕ ምንቅስቃስ ኣክቹዋሊ ኩሉ ግዜ ዝዛረበላ ነገር ነቲኦም ካልኦት ዝትንክፎም ኣይኮነን። ኣክቹዋሊ ናይ ብሄረ ትግርኛ፣ ናይ ብሄረ ትግርኛ ክብል ከለኹ ኣውራጃ ገለምታት ማለት ኣይኮንኩን። ምናልባት ዳሕራይ ሸተት ኢላ ኣብ ኣውራጅነት ኣትያ ትኸውን፣ ግን ደረጃ ምዕባለ ናይቲ ብሄር፣ ደረጃ ማሕበራዊ ዝምድናታት ናይቲ ብሄር ኣብ ግምት ክንእትዎ ይግባአና ይመስለኒ። ኣብቲ እዋን ዝተሰለፍዎ ካብ ደቂ ብሄረ ትግርኛ ሲ መብዛሕቶም ዩኒቨርሲቲ፣ መብዛሕቶም ሰከንደሪ ዝወዱ እዮም። ኣብቲ ቀዳማይ ወገን ኣባና ክትመፅእ ተኾንካ ምናልባት ክልተ ሰባት ዘይወድኡ ዩኒቨርሲቲ ኢና ነርና ኣብቲ ውሽጢ ኩሎም ቀዳማይ ወገን ዝበሃሉ። ስለዚ ማሕበራዊ ኣቃውማ፣ ቁጠባዊ ኣቃውማ፣ ንቕሓት፣ ብስለት፣ ብዛዕባ ናይ ዴሞክራሲ ካልእ ነገራት ዘለዓል ዝነበረ ኣብ ግዜ ናይ መንካዕ ምስ ካልኣይ ወገን ዝተኣሳሰረ እዩ። ኦኬ፣ ዳሕራይ ኣብ ውሽጢ እቲ ቃልሲ ካልእ ነገራት ክረኣይ ጀሚሩ። ንበል ንኣብነት ሸተት ኢሎም በዓል ሰለሙን ደቂ ሓማሴን ክእክቡ ጀሚሮም። ዳሕራይ በዓል ተወልደ እዮም መፂኦም። እዚ ክኸውን የብሉን። እዚ ብደረጃ መርሕነት ዝነበረ እዩ። ግን ኣብ መወዳእታ እቲ ሪያሊቲ እቲ ሶሳይቲ እዩ፣ እቲ ሕብረተሰብ እዩ። ኣተሓሳስባ ናይ ሓደ ክልተ ካብቲኦም ምሁራት ኣይኮነን ዝውስኖ እቲ ነገር፣ እቲ ሪያሊቲ ናይቲ ሕብረተሰብ እዩ። ምስኣ ኣዛሚደ ናይቲ ሰልፊ ክምፅእ ሓንቲ ሓቂ ክትፈልጥዋ ዘለኩም፣ ኣነ ኣባል መርሕነት ናይቲ ሰልፊ እየ ነይረ ማለት እዩ። 80 ካብ 100 ካብ ኣባላት እቲኦም ሰልፊ ተሰዊኦም። ቫንጋርድ ዝነበሩ ኣብቲ ውሽጢ ህዝባዊ ግንባር ዝበሃል ኣብ መወዳእታ ብሰንኪ መስዋእቲ ናይቲ ቫንጋርድ ዝበሃል እቲ ሰልፊ ንገዛእ ርእሱ እልፊ ምትእኽኻብ፣ ድሑር ዝኾነ ዓይነት ዝምድናታት፣ ካልእ ዘይድለ ነገራት ምስቲ ባህሪ ናይቲ ሰልፊ ዘይከይድ ብዙሕ ሽግራት ተራእዩ። ስለዚ ምድስካል ናይቲ ሰልፊ መፅዩ። ካልኣይቲ ነጥቢ፣ ዝገርም ነገር ብዛዕባ ማልቲ ፓርቲ ሲስተም ንመጀመርያ ዘለዓላ፣ ኣነ ገርመኒ እዚ ታሪክ እዚ፣ ኢሳያስ ኣፈወርቂ እዩ። ኣነ ኣባል ናይ ሰናዳት ሽማግለ ነይረ። ድሩዕ ምሳይ ነይሩ። ኢሳያስ ብሓንሳእ ኢና ነርና ሰለስተና፣ ረብዓይና ረመዳን ነይሩ። ረመዳን ኣብ ሱዳን እዩ ነይሩ። ኣብቲ እዋን ኣኼባ ጌርና። ኣብቲ ኣኼባ ብዛዕባ ናይ ፕሮግራም እቲ ጉባኤ ክቐርብ ክፀድቕ ገለመታት ኢና ንዝቲ ከለና ኣብ ዓንበርበብ እዩ ነይሩ ዘረባ እዚ። ሃንደበት እንታይ እዩ ዝብል ዘሎ? ማልቲ ፓርቲ ሲስተም ዝብልሲ ከነስፍር ኣለና። ኣነ ሕጂ ብቕንዕና በቲኣ ንዓይ ትርዳእኒ እየ መሊሰሉ ንዑ። ከምኡ ተኾነ እቲ ክንቕርቦ ተኾና ንሕና ከም ነጥቢ ነዚኦም ተጋድሎ ሓርነት ዘውፃእናዮም ካብ ሜዳ ኤርትራ ንዖም ንፀዋዓዮም። This is the right። እዚኣ ሲ very dangerous እያ። ብከምዚ ጌርካ ግን ንሱ ብምንታይ እዩ ዘቕርባ ዝነበረ? ንታክቲካል ሪዝን፣ ታክቲካል ሪዝን ኣነ ከም ዝመስለኒ እዚ ምኽሪ ንበዓል ሓጎስ ክሻ፣ እቲኦም ኣብ ኣሜሪካ ዝነበሩ ሓሳባት ዘምፅዎ ዝነበሩ ዓለም ተቐይሩ እዩ፣ እንታይ ዶስ ኣበይ ዶስ ብኸምኣ እያ መፅያ። ብኣና ግን ንሕና ኣብ ሜዳ ንፈልጦ ነገራት ማልቲ ፓርቲ ሲስተም እንተኾናሲ ነቲኦም ዋላ እቲኦም ጅሃድ ክኣትዉ ኣለዎም፣ መሰል ኣለዎም። ኣብ መወዳእታ ሃይማኖት ኣይጥቀሙሉ ገለመታት ተኾነ ቀሲና ንዛረቦም። ግን መሰል ናይ ዝኾነ ፖለቲካል ፎርስ ኣብ ወፃኢ ዘሎ ክኣቱ ኣለዎ። ኖ፣ እዚ ንግደፎ፣ ዳሕራይ ቀሲና ንዝተየሉ ተባሂሉ ብከምኣ ሓሊፍና። እታ ካልኣይቲ ሃንደበት ዘምፅኣ ንሱ ንገዛ ርእሱ ምናልባት ጳውሎስ ነይሩ ኸውን። ኣብቲኣ ካልኣይቲ ጉባኤ ዝገበርናያ ሃንደበት ባዕሉ ኢዱ ልዒሉ ሕብረት ሶቭየት ክትኩነን ኣለዋ። እዚኣ ካልኣይቲ ሾክ ነይራ። ኣየን ሓይሊ ኮይና ኢና ኣብዚ ዓለም ንሕና ሱፐር ፓወር ክንኩንን? ብዝከኣል መጠን ከመይ ጌርና ቻናል ንፍጠር ምስኦም፣ ብዛዕባ ጉዳይና ንርድኦም እምበር ንዕኦም ክንኩንኖም ሲ ካልእ ዝያዳ ንደርጊ ሲ ሓግዞ ማለት እዩ። እዚ ከምዚ ዓይነት ኣርጉመንት ነይሩ፣ ግን ሓሊፋ ሓሊፋ እቲኣ ነገር። ስለዚ ኢሳያስ ተጠቃማይ ናይቲ ኩነታት፣ መዝማዛይ ናይቲ ኩነታት፣ ምስ ግርህና ዝነበረ ኣብ ብዙሓት ካድረታት ምስ ግርህና ወላ ብደረጃ መርሕነት ብዙሕ ግርህና ነይሩ። እዚ ግን he is not clever። ኣነ ናይ ብሓቂ ስማርት ኣይኮነን። ዳሕራይ ብዙሕ ነገራት ተማሂርና። ንሱ ክበፅሖ ዝደሊ ዕላማ ሎሚ እንታይ እዩ? ብኸመይ ገይሩ እቲ ስርዓት ይነብር ኣሎ? ብምቕጥቃጥ፣ ብምእሳር፣ ብምጭፍላቕ። እዚ ኣብ 21 ክፍሊ ዘመን ንኣቱ ኣለና ንሕና። እዚ ዓይነት ኢንስትሩመንት ሒዝካሲ ብኸመይ ጌርካ ኢኻ ዓዲ ክትመሓዳድር? ስለዚ he's not smart ብሓፂሩ። ካልኣይቲ እዚ ክትዕ ዝካየድ ዘሎ፣ ሶሪ ኣነ ይወፅእ ኣለኹ ካብቲ ኣርእስቲ፣ ብዛዕባ እዚ ውግእ ዘሎ ኣብ ኢትዮጵያ። ንሕና መርገፂና ሲ ንፁር ክኸውን ኣለዎ። ብፍላይ ምስ ህዝቢ ትግራይ እዚኣ ዘይትወላውን ነገር እያ። ህዝቢ ክጭፍለቅ ቅቡል ኣይኮነን። እቲኣ ካልኣይቲ ኢቭን ካብቲ ፖለቲካል ፎርሙላ ናይቲ ኣከባቢ ወያነ ክጠፍኡ የብሎምን። It's very important። ምክንያቱ ኣነ ብምንታይ እየ ጥምቶ? ፖለቲካ ክንጥምቶ ይግባአና። ሕቶ ናይ ወያነ ገይሮምና ማ ገይሮምና ብዙሕ ንፈልጥ ንሕና፣ ዝያዳ ካብቲኦም ዝዛረቡ ንፈልጥ ንኸውን። ዋላ ንገዛ ርእሶም ዝገበሮ ጌጋ ኣብዚኣ ውግእ እቲ መሬት ምስቶም ስርዓት ናይ ኣስመራ ለይቱን መዓልትን ዝዛረበሉ ባድመ እንታይ ዶስ ኣበይ ዶስ ነዚ ክምልስዎ ነይሮም። ናይ ብሓቂ ኣላየንስ ፋሕ ክብል ኣብ መንጎ ኣቢ ኣሕመድ ኢሳያስን ምስቶም ገለ ነገር ክገብሩ ነይርዎም። ንሕና ዕጥቅና ዝያዳ ካብቲ ኣርሚ ንሕና ገለ ምንታይ ሜንታሊቲ ነይሩ። እዚ ካልእ ሓሊፉ ኣብ መወዳእታ ስዕረት መፅያ ካልእ መፅያ፣ ግን ኣብ ልዕሊ ህዝቢ ትግራይ ዝግበር ቅቡል ከም ዘይኮነ ክፍለጥ ይግባእ። ክንተሓዋውሶ የብልናን። ኣነ ብዙሕ ርአ የተሓዋውስዎ ነቲ ነገር ነውሪ እዩ። ክተሓዋወስ የብሉን። ንሕና ሪዘርቬሽን ይህልወና ይኸውን ብዛዕባ ኣካይዳ ናይ ወያነ፣ ጌጋታት ናይ ወያነ፣ ግን ግዜኡ ይኮነን ኣብዚኣ ሞመንት። ኣብዚ ሞመንት ንሶም ክጠፍኡ የብሎምን። ምክንያቱ ኣብ ኣሰራርዓ ፀላእትናን ፈተውትናን ክንፈልጥ ኣለና። ህወት ናይዚኦም is very important ንዓና። ንሕና ብሰንኪ ድኻማት ናትና ንእስያስ ንበይኑ ክንገጥሞ ይከኣልናን። ሎሚ እስያስ በይኑ ይኮነን፣ እስያስ ፕላስ ኣበይ ኣቢ ኣሕመድ ኣሎ ምስኡ። ሰራዊት ናይ ኢትዮጵያ ኖን ንምስጋር ንካልእ ግዜ ንምስጋር ብሰንዓፈን ገለመታትን ዘይኮነስ ኣብ ዝኾነ ይኹን እንተተሃደደ ስርዓት ናይ እስያስ ኣቢ ኣሕመድ ሰራዊቱ ክሰድድ ይኽእል እዩ። ኣለዎ ፖሲቢሊቲ። ስምምዓት እውን ክገብሩ ይኽእሉ እዮም። ንሕና ስለምንታይ ኢና ፀላእትና መድረክ ክንፈልጥ ኣለና፣ ከነንብቦ ኣለና እቲ ፖለቲካዊ ኩነታት። Okay, thank you. ነዚኣ ኢኹም ተወሳኺ፣ ሶሪ፣ ይቐኒየለይ፣ ወድሓንኩም። Thank you. لك منا جزيل الشكر الأستاذ أحمد قيسي، قديم ተጋዳላይ። ቁሩብ ንዓይ የተሓዙለይ፣ العفو፣ የተሓዙለይ ቁሩብ ከቢድ ኢሉኒ ክኸልፎ፣ ካብ ክብረት ንላዕሊ፣ ካብ ክብረት እዩ ማለት እዩ። ሕጂ ሰለስተ ሰባት ኢድኩም ሓፍ ኣቢልኩም ኣሕፅሩልና። ንምንታይ እቲ ግዜ ይኸይድ ኣሎ፣ ኦልሬዲ ኦቨር ከድና ኣለና። ሰለስተ ሰባት ኣለኹም። ካብ ቻት ድማ ካብዚ ሎመዓልቲ ኣትዮም ዘለዉ፣ ዕድመ ይቐርብ ኣሎ ንኡስታዝ ኣሕመድ ቀይሲ ንበይንኻ መድረኽ ክወሃበካ ኣብ ናይ ስኒትና ኔትወርክ.com ንበይንኻ መፂኻ ሓንቲ መዓልቲ ዘተ ክትገብር በቲ ናትካ ተመክሮን ሕራይ ተይልካና። እንሻኣላህ፣ እንሻኣላህ። ኣማኑኤል ኩሉ ወዲዎ ዝተረፈሉ ነገር የለን። ዘቐመጥካ ሕተተሉ ዘለካ ኣሎ ኣቡ ቀይሲ። እዚኣ ሲ ንሕና ንርእስና እውን ክንመሃር ንደልዮ ነገራት ስለ ዘሎ ንደልየካ ኢና። ሽክረን፣ ሽክረን፣ ሽክረን ኣማኑኤል፣ ሽክረን ኣማኑኤል። ኦኬ፣ ዕድመ ክመፃካ እዩ። ንዓይ እውን ዕድል ሃብኒ ምስ ወዳእኪ። ያ፣ ፅሒፈ ኣሎ ሽምካ ፅሒፈካ ኣለኹ። ኣቶ ጳውሎስ ጎይትኦም ኣለኻ ነምበር 1፣ ድሕሪኡ ዮሃንስ፣ 651 ዘበልካ ድማ ቁፅሪ 651-329-1788 ስታር 6 ግበረለይ፣ ካልኣይቲ ዕድል ክህበካ እየ። ኦኬ፣ ጎይትኦም go ahead please፣ ኣሕፅር ኣብለለይ። ሰላም ሰላም ኩልኩም፣ እንኳዕ ደሓን መጻእኩም ኣብ ስኒትና.net። ሓው ዶክተር ኣማኑኤል ክብረት ሃብካ፣ ብጣዕሚ ዕዙዝ ዝኾነ ትምህርቲ ሂብካ። ብዙሓት ስለ ዘመስገኑ እዚ ይኣኽለኒ መስለኒ። ንብዙሓት ኣብታ ሕቶይ ቅድሚ ምምፃይ ንብዙሓት ኣብዚ ገዛ what about history፣ እዚ ሕጂ ዘለናዮ ኩነታት እንከለና እትብሉ ምህዋኽኩም እና ኣመጎስኩ፣ እቲ ምረት ናይዚ ዘለናዮ ኩነታት ዝደፍኣኩም ከም ዘሎ እናተረድኣኒ፣ ምትእምማን ዓብዪ ግደ እዩ ዘለዎ ኣብ ቃልሲ። ስለዚ ዶክተር ኣማኑኤል ንኣብነት ቡለት ፖይንት ክገብራ ከሕፅራ እየ ኣጆኺ። ተጋድሎ ሓርነት ኤርትራ ካብ ሜዳ ኤርትራ ምውፃእሲ መልኣኽ ነይራ፣ ፅብቕቲ ነይራ፣ ቅንዕቲ ነይራ ገለ እኮ ኣይበለን። ጥራይ ሓደ ኦፖዚሽን መድለየና ከም መስትያት እዩ ዝበለ። This is something ክትምገሰሉ ዝግብኣካ ሓንቲ። ካልኣይቲ፣ ሓደ ሰብ እንድሕሪ ቆሪረ ኢሉኩም፣ ኮበርታ ዲኻ ትደሊ፣ ማይ ዲኻ ትደሊ፣ ሻሂ ዲኻ ትደሊ ደኣ ትብልዎ እምበር፣ እንታይ ኮንካ ትቆርር ክላልግስ ኣይትብልዎን ኢኹም ከኣ ኢልካ። ናይ ብሓቂ ዘስመርኩለን ነጥብታት እየን። የመጉሰካ። ካልኣይ፣ ኣብ ጉዕዞ ናይ ንቃልሲ እንገብሮ ዘለና ብሓንሳእ ክንሰርሕ እንተኮይንና፣ ኣብ ሂስትሪ ተመሊስና ይቕሬታ ገለመለ ዋላ እንተዘይተሓተትና፣ ሪኮንሲሊያቶሪ ላንጉጅ፣ እዚ ከተዓርቐካ ዝኽእል ቋንቋ እናተጠቐምና ከም ናይ ኣማኑኤል እንተኸድና ኣፀቢቑ እዩ ዝሕግዘና። መወዳእታ፣ ሓው ኣማኑኤል፣ ዶክተር ኣማኑኤል ጥራይ ዘይኮነስ ኩሎም ኣለውና ዝበሃሉ ኤሊትስ ዘይምስምምዖም ምዃኑ፣ ኣብ ሓደ ዘይምምፅኦም ምዃኑ ፀገምና ርዱእ ኮይኑ፣ ኤሊትስ ኣብዚ እዋን እዚ ከዓ ነታ ተወዲብካ ምስራሕ ፈፂሞም ከልዕልዋ ወይ ክዛረቡላ ኣይክእሉን። ስለምንታይ? ንሶም ንባዕሎም ዘይውድባት ስለ ዝኾኑ። ሕራይ ኣብ ይኣክል የለኹም ንብል የለኹን፣ ሕራይ ቃልሲ ዝከኣለኩም ትገብሩ የለኹም ንብል የለኹን። ግን ተወዲብካ እንተዘይሰሪሕካ ቀይዲ የብልካ፣ ናይ ፅባሕ ኤርትራ ይሰኣለካ። ሕጂ እዛ ተወዲብካ ምስራሕ ተፀሊኣ፣ እንታይ ሓጢኣት ከም ዝነበረና ይፈልጥ እየ፣ እንታይ ኣሕሊፍና። ሕጂ ግን ዋላ ኣብዚ ይኣክል ብሓንሳእ ደኣ ንኡድ ተራእዩ ዘይፈልጥ ነገር ዋላ ንኺድ እምበር፣ ሓደ ናይ ፖለቲካ ውድባት ምድጋፍ፣ ካልኣይ እዚ ይኣክል ንባዕሉ እንተ ደኣ በቲ ዘውፅኦ ቀይዲ ዝተሰማምዓሉ ሕጊ እንተ ደኣ ዘይከይዱ፣ ብሓንሳእ ከም ዘይከይድ ተረዲኡናስ ነዚ ከዓ ኣስተምህሮ ክንህብ ምፈተኹ። የቐንየለይ። ንሓው ተሾመ ግን ምስናይቲ ዓንተወይ ዝሓቶ ዝነበረ ኢንዲፐንደንስ ኣረጋጊፅና፣ እዚ ናተይ ወለዶ ግን ከዓ ኣይከኣልናዮን። ዴሞክራሲ ኣንፂፍና ዕድል ከነፅንሓልኩም ንደቅና ስለ ዘይከኣልናዮ ኢና ሓጢኣትና። ንዘይከኣለ ከዓ ኣይከኣልካን ጥራይ ኢኻ ትብሎ እምበር ብሓጢኣት ኣይትሓቶን። የቐንየለይ፣ ወዲአ ኣለኹ። ይቕሬታ ኣንዊሐያ። ኦኬ። ኣሕፅረለይ ኢለካ ነይረ፣ ግን ደሓን መቕፃዕቲ ንዳሕራይ። ኦኬ፣ ዮሃንስ በርሀ፣ the guy behind all of this event. ዮሃንስ በርሀ, please go ahead. መርሓባ። ኣሕፅረ ብለለይ፣ ከም ጎይታኦም ከይትገብረኒ። No, no. ኣነ ደሓን ዋላ ሓንቲ የብለይን። I just thank you ኡስታዝ ቀይሲ፣ ካብ ኣፀጋሚ ቦታ ኮይኑ ኣብዚ ኣቴንድ ገይሩስ ሓሳቡ ተመክሮ ክበና። All I can say፣ እታ ዝሃብክኒ ዕድል፣ ዋላ ኣብ ፌስቡክ እውን ዕድመታት የቕርብሉ ኣለዉ። ፕሊስ ምፃእ፣ ትምህርቲ ሃበና ብልዎ ኣለዉ። So በዚ ኣጋጣሚ እዚ እዚኣ ከመሓላልፍ ደሊ። ተስፋይ ተኽለ ግን ኣትዩ ኣሎ፣ ላፒ ኢሉ ኣትዩ ኣሎ። ኦኬ፣ ቅድሚ ተስፋ፣ ኦኬ፣ መንግስተኣብ ድሕሪኡ ክትኣቱ ኢኻ ማለት እዩ። ንምንታይ ካልኣይካ ስለ ዝኾነ ዕድል ክንህቦም ነቶም ቅድሚ ሕጂ ዘይሓተቱ። ተስፋይ ተኽለ ከም ላፒ ኢልካ ኣቲኻ ኣለኻ፣ please go ahead. ኣለኹ ሕጂ። እስማዕ ኣለኹ ድየ? እስማዕ ኣለኹ? እያ፣ ንሰምዓካ ኣለና። ኦኬ፣ ግርም። ኣሕፅረ ብለለይ፣ ንምንታይ ንዓፅሮ? ሓረ፣ ደሓን ከሕፅሮ እየ። ካብቶም ሓፂር ዝኽእሉ እኳ ኣይኮንኩን፣ ግን ክፍትን እየ። ብዝኾነ ሰላም ኩልኹም። እሞ ዶክተር ኣማኒኤል፣ ብጣዕሚ ፅቡቕ እቲ ታሪክ፣ ብክፋል እኳ ዝፈልጦ ተኾንኩ ኣካል ናይቲ ውድብ ስለ ዝነበርኩ ማለት እየ፣ ክንድኻ ዕምቆት ዘይብለ ይኸውን ይኹን ኣብ ታሪክ ሓፈሻዊ ግን ይፈልጦ ማለት እዩ። ሓንቲ ነገር ግን ኣብዚ ካብቲ ዝሃብካዮ ታሪክ ኣብ ህዝባዊ ግንባር ነቐፌታን ርእሰ ነቐፌታን ነይሩ፣ ድሕሪ ናፅነት ግን ተሪፉ ንዝብል ሕቶ ግን ነቐፌታን ርእሰ ነቐፌታን ናይ ብሓቂ እሰርሕ ኣይነበረን። ብፍላይ ዝሰርሓሉ ዝነበረ ኣብ መን እዩ? ኣብ ታሕታዋይ ኣካላት ጥራሕ እዩ እምበር ንመሪሕነት ነቒፍካ መኣረምታን ምእራመን እወሃብ ኣይነበረን። ሕቶታት ኣቕሪብካ፣ ነቐፌታት ኣቕሪብካ ናብ ላዕለዋይ ኣካል ከይዱ ኣሎ ተባሂሉ ኣይመፅእን እዩ ነይሩ። ብኡ ኣቢሉ እዚ ክብል ደልየ ማለት እዩ። ስለዚ ልሙድ ኣሰራርሓታት ዝነበረ ካልእ ሓደ ብጥርኑፍ ኣሰራርሓ፣ ጥርኑፍ ኣሰራርሓ እወ ኣብቲ ኣወዳድባ ንስራሕ ይሰርሕ ነይሩ ከም ፖለቲካዊ ምሕደራ። ከም ኣካይዳ ግን ካብዚ ሕጂ ዘለዎ ዝተፈለየ ነገር ኣይነበረን ክብል ይኽእል። ምክንያቱ ኣብ ሜዳ እንድሕር ኮይኑ ሓለዋ ሰውራ ኣትዩ ዘይምለስ ብዙሕ እዩ። ካልእ መሪሕነት ዝኣክል ተኣሲሩ፣ ስለምንታይ ተኣሲሩ ክወፅእ ኣለዎ፣ ኣጋብቲ መምርሒ ኣለዎ ማለት እዩ። ሓደ ካብኡ ሓውና ገዲም ቀይቲ ኣብታ ሕቶኻ ተተተኩር ኖ ኖ፣ እሞ ደሓን ክምልሰለይ እኮ ዘለ ስለምንታይ መስለካ እቲ ዝነበረ ሲ ጥዑይ ነይሩ፣ እቲ መሪሕነት ሲ ብፅፉፍ ዝሰርሕ ነይሩ ዝበልካዮ ሲ ኣብቲ ኣሰራርሓታት ንስራሕ ዝኸውን ንዘድሊ ዝኸውን ንፀላኢ ናይ ምዕናውን ሃገራዊ ናፅነት ናይ ምምፃእን ትኽክል ነይሩ። ፖለቲካዊ ፍታሕ ዴሞክራሲያዊ ኣካይዳ ንዝበሃል ግን ይሰርሕ ኣይነበረን። ስለዚ ንሱ ውፅኢት ናቱ ከዓ ሕጂ ንኸፍሎ ኣለና ዝብል ርእይቶ እዩ ዘለኒ። እሞ ነዚ ከም መብርሂ ክትበሉ ትኽእል። ካልእ ብዛዕባ ናይ ኩናት ባድመ ሸውዓተ ድዮም ሸሞንተ ኦፊሰርስ ስለ ዝሞቱ ኩናት ባድመ ተወሊዑ ተባሂሉ። እዞም ሰባት እዚኣቶም መን እዮም ሽሞም? ተስፋይ፣ መሓመድ፣ ዑመር፣ ዓብደላ ወይ ተወልደ ብርሃነ ስለምንታይ ኣስማቶም ኣይንገርን? ምክንያቱ ሓቅነት ዘለዎ መግለፂ ኣይኮነን ዝብል መግለፂ ኣሎ። ኣነ እውን ደንጉየ ናብዚ ኣበሃህላታት ይርዕም እሞ ነዚኣ መብርሂታት እንተሃብካሉ እየ ክብል ደልየ። የቐንየለይ። ደሓን ካልእ ምናልባት ምስቲ ግዜታት ክስታይ ስለ ዝኾነ እንታይ ንምባል እየ፣ ካብታ ናይ መሪሕነት ክምፅኣልካ ንምሳሌ እየ። ምክንያቱ ሓደ መሪሕነት ስራሕ ጠጠው ክብል ድዩ እንታይ እንታይ ትመርሕ ትፈልጦ ኢኻ። ካልእ ኣይኮንኩን። መስፍን ሓጎስ ካብ ስራሕ ደስኪሉ 84 መፂኡ ዝነገሮ ማለት እዩ። ሕጂ ኣበይ ኣሎ እቲ ፅፉፍ ኣሰራርሓ? ኣብ ሕጊ ነይሩ ኣይሰርሓሉን ግን እዚኣ የቐንየለይ። Thank you ተስፋይ። Thank you ተስፋይ ተኽለ። ናይ መንግስቲ ኣብ ሕቶ ክንወስድ ኢና ናይ መጨረሽታ። ኩሉ ጠቓሊልካ ነዚ ሕቶታት ዝመፀ ዶክተር ኣማኑኤል ክትምልሰልና። ናይ መንግስቲ ኣብ ቅድም ናይ ተስፋይ ተኽለ ኣለካ፣ ኮመንት ተለካ ድማ ናይ ኡስታዝ ኣሕመድ ቀይሲ፣ ናይ መጨረሽታ ድማ መንግስቲ ኣብ ኢድካ ሓፍ ኣቢልካ ኣለኻ። ካብኡ ጠጠው ክነብሎ ኢና እቲ ፕሮግራም። ኦልሬዲ ኦቨር ኸድና ኣለና፣ ኣይትሓዙልና። ስኒትና.net ዝበሃል ዌብሳይት ኣሎ፣ ኣብኡ ከድኩም ቸክ ትገብሮ ዝመፅእ ዘሎ ካልእ ሰሚናራት ማለት እዩ። ከምኡ እውን ስኒትና ትብል ዋትስኣፕ ግሩፕ ኣላ፣ ኣብኡ ጆይን ክትገብሩ ትኽእሉ ኢኹም። ስለዚ ዕድል ክህበካ እየ ዶክተር ኣማኑኤል፣ please go ahead። እወ፣ ሕጂ እንታይ እዚኣ እታ ሕቶ ሲ መርገፂ ኮይና ስለ ተሰማዓትኒ ሲ ኣብ መርገፂ ከዓ ከምኡ ዓይነት ርእይቶ ኣይሃሉኻ ኣይብልን። እዚ ግን ዝብሎ ዘሎ ግና ኣይሰማማዓሉን እየ ምስ ክብረቱ። ምክንያቱ በብፅፍሑ እቲ ነቐፌታታት ዝኸይድ ነይሩ። ኩሉ ሰብ ዝተዛረበ ሓለዋ ሰውራ ኣቲ ነይሩ ዝበሃል እንተኮይኑ ከዓ ጌጋ እዩ። ኣብ ሓለዋ ሰውራ ዝኣቱ ዝነበሩ ሰባት ነይሮም እዮም። እቲ መሪሕነት ዝገብሮ ዝነበረ ግን ብፅሑታት ይኸይድ። ኣባላት ሰልፊ ኣሎ፣ ኣባላት ካድረታት ኣለዉ፣ ኣብ ተራ ተጋዳላይ ትመፅእ ኣሎ። ስለዚ እዚ ይሰርሕ ነይሩ እሞኒ ዘዝወዓልናዮ ስለ ዘለ ምናልባሽ ኣብቲ ዝወዓልካዮ ከምኡ እንተነይሩ ኮይኑ ኣነ ከምኡ ርእይቶ ኣይሃሉኻ ኣይብልን እየ። ግን እቲ ዝበሃል ዘሎ ሲ ኩሉ ከም ስና ኣድጊ ማዕረ እዩ፣ ኩሉ ፅቡቕ እዩ ዝበለ ሰብ የለን። ሓላፍ ዘላፍ ነይሩ። መስፍን ሓጎስ ጠጠው ኢሉ ትብሎ ኣለኻ፣ ንኣቱ ምክንያት ክህልዎ እዩ፣ ቀሪቡ ክዛረብ ይኽእል እዩ። ሕጂ ኣብኡ ክኣቱ ይደልን እየ። ግን እቲ ትብሎ ዘለኻ ሲ ኣብ ታሕቲ መሰረታት ጥራሕ ዘይኮነ ሲ ኣብ ሓለፍቲ እውን ጌጋ እንድሕር ገይሩ ጌጋ ተገይሩ ተባሂሉ ካብ ስራሕ ጠጠው ይብል። ኣባል ሰልፊ እንተኮይኑ ካብ ሰልፊ ድስክል፣ ካድር እንድሕር ኮይኑ ነቲ ካድር ከዓ በብፅሑ እዩ ዝኸይድ ነይሩ። ስለዚ ሲ እታ መርገፂኻ ሰሚዐያ ኣለኹ፣ ኣይተቐበልኳን ምስ ክብረት ማለት እዩ። ኦኬ፣ ሶሪ ጳውሎስ፣ ኣይረሳዕኩኻን፣ ሽምካ ፅሒፈካ ኣለኹ እዚ። ጳውሎስ ተስፋ ማርያም፣ ፕሊዝ። ሶሪ፣ ሓንቲ እታ ሕቶ ናይ ባድመ፣ እቲ ኩናት ባድመ እቶም ሰባት ሲ ስለምንታይ ኣይጥቀሱን? ብዛዕባ እዚ ኣፍልጦ ተልዩካ እዚኣ ቁሩብ ሰጊርካ ኣለካ፣ ምናልባት እንድሕር ዘይኮነ። ኣነ ንዓይ ኣይፈልጣን እየ፣ ምክንያቱ እቶም ሰባት ግን ብርግፅ ከም ተሰውኡ ፈልጥ። ኣስማቶም ዝምልከቶ ኣካል ክሕተት ይኽእል ይኸውን። ኣነ ኣብቲ ሽዑ ክግበር እንከሎስ ኣሜሪካ ኣብ ዓዲ እንግሊዝ እየ ነይረ። ኣብ ዘይፈልጦ ተተዛረብኩ ትርጉም የብሉን። እቶም ሰባት ግና ኣብኡ ዝበሉ ወዲ ክስቶ ወዲ ክስቶ ተሰዊኦም ኢሎም ክዛረቡ ኣብ መፅናዕቲ ዝገበርኩሉ ኣነ ዝፈልጣ ሽዱሽተ እያ። ዓንደ ብርሃን ግን ሸሞንተ ኢሉ ነይሩ። ኣይፈልጣን እየ እታ ሸሞንተ። ኣብታ ሽዓ ዝመፃእኩላ መፅናዕቲ ዝገብረሉ ዝነበርኩ ግና ሽዱሽተ ሰባት ንዝርርብ ኢሎም ዝኸዱ ከም ዝተቐተሉ እያ እታ ዝፈልጣ። ኣስማቶም ግን ኢማቴሪያል ይመስለኒ። ድሕር ኣድላይ ኮይኑ ከዓ ታሪክ ዝምርምር ፈቲሹ ክረኽቦ ክእል እዩ ማለት እዩ። ኦኬ፣ ጳውሎስ Please go ahead ኣቶ ጳውሎስ። የቐኒለይ ከውተር። ጣዓመ ረሲዕከ ኣለኹ፣ ኢዱ ክትቁረፅ ደልያ ኣላ። ሕጂ እኳ ናይ ዝኹሪ ዘሎ እዩ ዝመስለኒ ዘሎ። ኦኬ፣ ሕራይ ኣሕፅር ኣቢልና ንምንታይ፣ we have 8 minutes። 8 ደቂቕ። ኣሕፅር ኣቢልና፣ ኣነ ኣማንኤል ብቐረባ ስለ ንፋለጥ ኣብ ቅድሚ ሰብ ከመስግኖ ኢለ እምበሪ ብዘይ እውን የመስግኖ እየ ኩሉ ግዜ። ቀይሲ ካብ ኣያታትና ኢና ወሲድናዮ፣ ኣጆኻ። ቀይሲ ኣለኻ ዶ? እንተለኻ ኣለኹ፣ ኣለኹ። ድምፅኻ ምስምዐይ ተሓጒሰ። ኣብ ከቢድ ቦታ ከም ዘለኻ፣ ፅንኩር ኩነታት እውን ፈልጥ እየ። ሓደ ሓደ ግዜ ሓበሬታ ይረክብ እየ። ብዛዕባ ህዝባዊ ግንባር ፅቡቕን ሕማቕን ክትዛረብ of course ይከኣል እዩ። ሓንቲያ መገዲ ፅቡቅ ጥራያ፣ ሓንቲያ መገዲ ሕማቅ ጥራያ ክትብል ኣይትኽእልን ኢኻ። ቀይስን ኣማንኤልን ኣነን ካልኦት ሓሙሽተ ሓዊስካ ኮፍ ትንብል ንናህና ታሪክ መምፃና መገረመና ከዓ። ግን እቲ ፍልጠቲ መህብተመና፣ ነቲ ናራቲቭ መህብተሞ። ስለዚ ከምዚ ከምዚ ኢልና ግዜ ክንሕልፍ ዘይኮነ፣ ኣብ ናይ ዲክቴተርሽፕ ኢና እቲ ቀንዲ ነተኩር ዘለና። ከመይ ኢሉ መፂኡ፣ እንታይ ክመፅእ ክእል፣ እዚ ኩሉ እውን ክንሰማማዕ ንኽእል ኢና። ሓደ ነገር ግን ኣሎ። ንዲክቴተርሽፕ ዝፈጠረ ኩነታት እንታይ እዩ ዝብል ሕቶ ኩላህና ክነፅንዖ። ምክንያቱ ምስ ኢሳያስ ዝኸይድ ኣይኮነን። ካልኣይ ኢሳያስ ክመፅእ ክእል እዩ። እንታይ እቲ ኩነታት ንኢሳያስ ኣምፂዎ? ብምንታይ? ነቐፌታ ነብሲ ነቐፌታ ጥራይ ኣይኮነን። ዝመስረቱ እንታይ እዩ ሕብረተሰብና? ዝመስረቱ ህዝባዊ ግንባር ንምንታይ እዩ ወፂኡ ብረታዊ ቃልሲ ዘካይድ ነይሩ? እንታይ ዓይነት ኣካይዳ፣ እንታይ ዓይነት ፖለቲካ መምርሒ፣ እንታይ ዓይነት ናይ ሚሊተሪ ዲስፕሊን ክህልዎ ኣለዎ? እዚ ኩሉ ናብ ግምት ኣቱ። ከተማ ኣቲና እንታይ ዓይነት ህዝቢ፣ እንታይ ዓይነት ኩነታት፣ እንታይ ዓይነት ኣመራርሓ ነይሩ? እዚ እውን ክነፅንዖ ኣለና። ስለዚ እቲ መስርሕ ምስ ኢሳያስ መፂኡ ምስ ኢሳያስ ዝኸይድ ኣይኮነን። ካልኣይ ኢሳያስ፣ ሳልሳይ ኢሳያስ ክመፅእ ክእል እዩ። እንታይ ዓይነት፣ ብሕልፊ ኣብ ምስግጋር እቲ ትካላት ናይ ዲሞክራሲ ንለውጢ ዝሕዝ ድኹም እዩ። ጥንቀቅ ኣለና። ካብ 87 ሕጂ ድሕሪ ጉባኤ እንተረኣናዮ ሓያል ውድብ ይልወጥ ነይሩ። ምስኡ ዝመፀ ፀገማት ነይሩ፣ ኣየስተባሃልናሉ ንኸውን። 91 መፂኡ ምስኡ ዝመፀ ለውጥታት እውን ነይሩ፣ ኣየስተባሃልናሉ ንኸውን። ስለዚ ምስትብሃል ኣብ ለውጢ ኣገዳሲ እዩ። የቐንየለይ። ብጣዕሚ የመስግነካ ኣቶ ጳውሎስ ተስፋ ገርጊስ፣ ሓደ ካብቶም ቬተራንስ ናይ EPLF፣ ከምኡ እውን ዳይሬክተር ናይ Eritrean Relief Association። ብጣዕሚ ነመስግነካ እቲ ናትካ ምትእትታው። ሓደ ተሪፉ ኣሎ፣ መንግስቲ ኣብ ዕድል ክበካ እየ፣ ካብ ደቂቕ ንታሕቲ ተኮይና ከመይ ፅቡቅ ነይሩ። መንግስቲ ኣብ። እወ፣ ስማዕ ዶ ኣለኹ? ጣዓመ። ስማዕ ኣለኹ? ጣዓመ ኣሎ፣ ድሕሪኡ ጣዓመ። ኦኬ፣ ኦኬ፣ ኦኬ። እወ፣ ሓንቲ ደቂቕ። ኤማ ኣማኑኤል፣ እታ ሕቶይ እንታይ ምስለካ፣ ኩሉ ግዜ ኣማራፅታት ኣሎ። ሕጂ ከምዚ ሕጂ ጳውሎስ ዝበሎ መፍትሒ ኢና ንደሊ ኣብዚ ጉዳይ እዚ። እቲ መፍትሒ፣ ሓደ ካብቲ መፍትሒ ስዎት ኣናሊሲስ ክንገብር ኣለና። ከምዚ ሓደ ካብ ብፃይና ዝጠቐሶ፣ እቲ ናትና ድኽመት እንታይ እዩ፣ ዝነበረ ኩነታት እንታይ እዩ፣ ሕጂ ዘሎ እንታይ እዩ፣ ንድሕሪ ሕጂ ከ እንታይ ክንገብር ኣለና ዝብል ፅቡቅ ጌርና ክንገብሮ ኣለና። ሓደ ካብቲ ዘለዓልክዎ እንታይ እዩ፣ በቲ ተመክሮ እየ ኣነ ከይደ። ኩሉ ግዜ ከምዚ ሕጂ ኢሳያስ ዝገብሮ ዘሎ፣ ኢሳያስ እኮ ንበይኑ ዝገብሮ ነገር ኣይኮነን። እዚ ብዙሕ ዝተሓስበሉ ስትራቴጂክ ዝኾነ ኣተሓሳስባ ዝተወስደሉ እዩ። ስለዚ ንሕና ከዓ ኣማራፂታት ናትና እንታይ እዩ? ምክንያቱ ነቲ ንደልዮ ዓላማ፣ ነቲ ኦብጀክቲቭ፣ ነቲ ጎል ንዕኡ ከዋፃና ዝኽእል ነገር እቲ ዝሓሸ መንገዲ እንታይ እዩ ንዝብል ሕቶ ሲ ክንምልሰሉ እዩ ዘለና ንማለት እየ። እታ ናይ ተመክሮ ናይ ካልኦት ሃገራት ዝጠቐሱ ኣሽሓት ተመክሮ እውን ኣሎ፣ ካልእ ክንሪኦ ንኽእል ኢና ታሪክ። ስለዚ ንዕኡ ምንፃግ ዘይኮነስ ከመይ ጌርና ብንዓና ዘርብሕ መንገዲ ክንጥቀመሉ ንኽእል ዝብል ሕቶ ከዓ ክንምልሶ ዝግብኣና ይመስለኒ። እሞ እቲ ሓሳብካ ንክትገልፀለይ ኢለ እየ። ምክንያቱ ቅድሚ 50 ዓመት ዝነበረ፣ 30 ዓመት ዝነበረ ሕጂን ዝተፈላለየ ኩነታት እዩ። ምዕባለ ኩሉ ግዜ ህይወት ዓንኬላዊ ህይወት ናይ ምዕባለ ኣሎ። ስለዚ ምስቲ ምዕባለ እንተ ክንከይድ ዘይክኢልና በቲ ናይ ቀደም ናትና ኖስታልጂክ ወይ ክስታይ እንተ ንኸይድ ኮይንና፣ I don't think so። ብናተይ ኣረኣእያ እቲ ፀጋታትናን ዓቕምታትናን ደሪብና ደሊብና ኢና ነቲ ኩነታት ክንገጥሞ ናብ ረብሓና ከም ህዝብን ሃገርን ማለት እየ ክንገጥሞ ንኽእል። እሞ እቲ ሓሳብካ ኣብዚ ክትነግረኒ ኢለ እየ። ይቐኒየለይ። Okay, thank you very much። ሕጂ ተሓቢረ ማለት እዩ። ይተሓዘለይ ኣቶ መንግስቲ ኣብ ኢለካ፣ ፕሮፌሰር መንግስቲ ኣብ ተስፋ ዮሃንስ፣ thank you very much። ናይ መጨረሽታ፣ thank you። ናይ መጨረሽታ ዕድል ክህቦ ደልየ ዘለኹ ጣዕመ፣ ጣዕመ ተወልደ ብርሃን፣ go ahead። ኢድካ ሓፍ ኣቢልካ ነርካ መስለኒ። ጣዕመ፣ unmute። ኣነ ክልተ ነገራት እየ ከልዕል ደልየ። ሓንቲ ናይ G15፣ because G15 ዘልዕሎ ዘለኹ ሓደ ፈተነ እዩ ነይሩ፣ ንዲሞክራታይዜሽን ሓደ ፈተነ እዩ ነይሩ። ሓንቲ ካብተን ኣብታ ክፍቲ ደብዳቤ ትብል ዘልዓልዎ ነጥቢ ኣብ ክውንነት ኤሪትራ ብመጀመርያ ናይ ህዝባዊ ግንባር ዲሞክራታይዝ ከይገበርና ዲሞክራሲ ኣብ ኤሪትራ ክነስፍን ኣይንኽእልን ኢና ዝብል እዩ ነይሩ። That was the issue. And እቲ ናታቶም ኢንተርቨንሽን ኣብቲ እዋን እቲ ነዚኣን እንኮ ነዚኣ ዕላማን ከተግብሩ እዮም። እዚኣ ኣይኮነትን። In my view, at that time, for so many, with two or three middle cadres, popular middle cadres ዝተዘራረብ ኩሉ ግዜ ዝከረኒ፣ ንስኻትኩም ንምንታይ ዘይትድግፍዎ ኣብ ዝበልናሉ እዋን፣ ኣብ ዝበልኩሉ እዋን፣ ኖ ኖ፣ ድሩዕ ድዩ ንዓይ ዲሞክራሲ ከምህረኒ? ጴጥሮስ ድዩ ንዓይ ዲሞክራሲ ከምህረኒ? ንስኻ ኣይትፈልጦን ኢኻ እዩ ዝነበረት መልሲ። ግን ብናተይ እምነት ኣብ ዝኾነ ይኹን እዋን ኣካይድኡ ገምጊሙ ክልውጥ ናብ ህዝባዊ ደጀን ክኸውን ዝመፅእ ብፃይ at any time ቅቡል ክኸውን ነይርዎ። I understand እቲ difference between ኣብቲ ላዕለዋይ ዝነበረ መሪሕነትን ኣብቲ ሚድል ካድር ዝነበረን እርዳእኒ። I am not ምክንያታዊ ኣይነበረን ኣይኮንኩን ዝብል ዘለኹ፣ ከምኡ ዓይነት ዝዛረቡ ወይ መርገፂ ዝወሰዱ። I understand it, but strategically እቲ ሚድል ካድር ሞስትሊ ከዓ ኤሊት ዝነበረ ኣይደገፈን፣ ኣይኣመኖምን፣ ኣይተቐበሎምን፣ ከም ዝተለወጡ ኣይተቐበሎምን። ስለዚ that was also probably a missed opportunity in my view. This is an opinion. ምስዚ ሪሌትድ ኣይኮነን፣ ግን ስቲል ክስታዩ። ካልእ ከልዕሎ ዝደሊ እንታይ እዩ? ኣብ ዝሓለፈ ወርሒ ኣብዚ ስኒትና ኔትወርክ ብተገዳስነት ሰብ ክካታዓሉ ዝነበረ ብዛዕባ እዚ ዘሎ ቅዋም ዝበሃል እዩ። እዚ ቅዋም እዚ ገሊኦም እዚ ቅዋም እዚ ተግባራዊ ስለ ዝኾነ ህግደፍ ኣብ ዝግልበጠሉ እዋን መሰጋገሪ መንግስቲ ኣየድልየናን እዩ። ንሱ ኣዳፕት ጌርና ክንቅፅል ንኽእል ኢና። ዲሞክራሲያዊት ሃገር ወይ እቲ whatever nation building ዝበሃል ሲ ብከምኡ ክንቅፅሎ ንኽእል ኢና ዝብሉ ሰባት ኣለዉ። But in my view ናይ ኣማኒኤል ምስክርነት ክሓትት እየ እዚኣ ዘልዕላ ዘለኹ። ንሱ ኣብ ብዙሓት ሃገራት ተመክሮ ስለ ዘለዎ ኣብ ፖስት ኮንፍሊክት ሲቹዌሽን ስለ ዝሰርሐ እዚ unless we really እቲ ናሽናል ፖለቲካል ሰትልመንት ዝበሃል ኤክስተንድድ ኮንፈረንስ እንተዘይጌርና፣ ኤክስተንድድ ኮንፈረንስ ሶሊድ ዝኾነ እንተዘይጌርና ከመይ ጌርና መሰጋገሪ መሰጋገሪ ጥራሕ ኣይኮነን ዘድልየና። እቲ መሰጋገሪ ኣብዚ ኤክስተንድድ ፖለቲካል ኮንፈረንስ ዝበሃል፣ ሴትልመንት ኮንፈረንስ ዝበሃል ዝዓሰለ ወይ ካብኡ ዝወፅእ መሰጋገሪ መንግስቲ እዩ ክኸውን ዘለዎ። ምክንያቱ ኦልሬዲ not only democratization but interests even ብዙሓት ካብ ናትና ማሕበረሰብ ሳስፔክት ዝገብርዎ ኣለዉ ብጭቡጥ። ስለዚ እዚ ፕራክቲካል እዩ። በዚ ኢና ንኸይድ። መሰጋገሪ መንግስቲ ኣየድልየናን እዩ። ኣብ ኮንስቲቱወንሲ ፓርላመንት ኣቑምና እሳይ ገይሮም ምስ መንግስቲ መርፁ ገለ። እዚ እንደገና ኣብ ፕሮብለም ዘእትወና ኮይኑ ይስምዓኒ። ስለዚ ኣማኑኤል፣ ኣብ ብዙሓት ሃገራት ከም ዝሰራሕካ እፈልጥ እየ። ፖስት ኮንፍሊክት ሲቹዌሽንስ ብዙሕ ተመክሮ ኣለካ። ምስዚ ናትና ተመክሮታት ብኸመይ ትርእዮ? እንታይ ሳጀስት ምገበርካ? ምክንያቱ እዚ ዘልዕለሉ ዘለኹ even some of those who participated in this formulation of this conflict, of this Eritrean constitution ንኸምኡ ዝደገፉ እውን ስለ ዝርአኹ እዩ እሞ ስለ ዘሰንበደኒ። ቢኮዝ ንሕና in 1991 ህዝባዊ ግንባር ከምኡ ዓይነት ኮንፈረንስ ገይሩ እንተዝኸውን፣ ናሽናል ኮንፈረንስ ገይሩ እንተዝኸውን፣ ፕሮባብሊ ሞር ዲሞክራታይዝድ ምኾነ። ተቐሲቡ፣ ኖት ደልዩ፣ ተቐሲቡ፣ ግን እቲ ሪዛልቱ ግን ዝሓሸ ምኾነ ፖሲብሊ። ስለዚ እዚ ርእይቶ እንታይ ትህቦ? በቃ ንሳ ጥራሕ ክብል ደልየ። ወደ ሚዩት ነይረ። Thank you very much ፕሮፌሰር ጣዕመ ተወልደ ብርሃን፣ ብጣዕሚ ነመስግነካ። ንኩልኻትኩም የመስግነኩም ሎም መዓልቲ ተሳተፍኩም። ንዶክተር ኣማኑኤል ዕድል ክህበካ እየ። I'm not taking any more questions። 3 ሰዓት ጌርና መስለኒ። ስለዚ ሓደ 4 ደቂቕ ዶ ክህበካ ወይ 5 ደቂቕ ነዚ ኩሉ ኣብዚ ሕጂ ናይ ፕሮፌሰር ጣዕመ ይኹን ዋላ ናይ ፕሮፌሰር ተስፋይ ተኽለ ንኩሉ ኣድረስ ክትገብሮ፣ ዶክተር ኣማኑኤል። ማዳም፣ I am not professor. ኦኬ፣ ሌክቸረር ኢኻ፣ ራይት? ኣይኮንኩን፣ ኣይኮንኩን። ኦኬ፣ እሞ ጌጋ ኢንፎርሜሽን ተዋሂበ ተሓዘለይ። Thank you ዶክተር ኣማኑኤል፣ please go ahead። ንስማዕ ኣለኻን ሚዩት ኣለኻ። እቲ ፅቡቕ ነገር ሲ ጣዕመ ኣበይ ተሓቢእካ ከም ዝነበርካ ሲ እንቋዕ ደኣ እዚኣ ፍሕራ መፃትካ እምበሪ፣ እዚ ስራሕ እዚ ሲ ናተይ ዘረባ ሎሚ ብሬኪንግ ደ ኣይስ እያ ትበሃል። እዛ ትብላ ዘለኻ ከዓ እተድሊ፣ ምክንያቱ እቲ ዝተጋገናዮ እንታይ እዩ ነይሩ? ኣስማት ክረቁሕ ኣይደልን እየ። ኣንታ ከምዚ ንግበር፣ እዚ ዝግበር ከምዚ ኢሉ ኣብ ዝተዘረበሉ እዋን ልክዕ ከምቲ ንስኻ ዝረኸብካዮ መልሲ እየ ረኺበ። ምክንያቱ ኣበይ ነይሮም እዮም እዚኣቶም ስጋዕ ሕጂ? እዚኣ ከዓ ህግደፍን እቶም ኮራኩሮምን ይሰርሑላ ነይሮም። ስጋዕ ሕጂ ከዓ እዛ ኣጀንዳ እዚኣ ኣብ ጅባና ስለ ዘእተውልና ንሳለ። ስለዚ መጀመርያ as a post conflict country what went wrong ክንብል ኣለና። ፕሮፌሰር መንግስ እውን መሳርሕተይ ዘኽብሮ ሰብን እዩ። እቲ ትብሎ ዘለኻ ከዓ ንደልየካ ኢና። እዚ እዩ ከዓ ዝድለ ዘሎ። ስለዚ እዛ ሃገር እዚኣ ወላድ ስለ ዝኾነት ስዋት ኣናሊሲስ ምግባር፣ ናይ ኮንፍሊክት ኤክስፐርትስ ኣለውና፣ ዓቕሚ ዘለዎም ሰባት ኣለውና። ሓንጎልና ኣብ ሓደ ኣምፂእና ናብ ሓደ ህርመት ክንመፅእ ንኽእል ኢና። እዚኣ ስለ ዘይገበርና እያ እታ ፀገምና። እዚኣ ስጋዕ ዘይገበርና ከዓ ኣብ ባህሌላ ጥራሕ ኢና ክንዘራረብ። ኮንስቲቱሽን ተገይሩ እንታይ እዩ ድኽመቱ ኢልና ክንሪኤሉ 20 ዓመት ዝገበረ እዩ። ወሃ ዝበሃል ነገር ኣይኮነን። ድኽመት ኣለዎ። እንታይ ይሓይሽ? ከመይ ከመይ ገርና ንሓዞ? እቲ ሕጂ ንብሎ ዘለና ኣለዉ ዝብሉ መን ሂብዎም እዩ ማንዴት ዝብሉ ኣለዉ። ኣነ ክጋደል ማንዴት ድሃበኒ ኣሎ ኣይኮነን። ኣነ ንሕልና እየ ተጋዲለ። እቲ ዝተፃሕፈ ከዓ ንሕልና ንኤርትራ ስለ ዝኾነ ሰሪሑ ድዩ ኣይሰርሐን ኢልካ ምርኣዩ ሲ ናይ ለባማት ደኣ እምበሪ እዚኣን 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 ጥራሕ ትጎድላ፣ እዚኣን እዚኣን ጥራሕ ትምልኣላ እንድሕር ኢልካ then we have a problem። ስለዚ እታ መጀመርያ ከም ኤርትራውያን ክንለምዳ ዘለና፣ ኣብ ባህርና ክነእትዎ ዘለና let us go to the basics። እታ ቤዚክስ እንታይ እንታይ እየን ዘለዋና ፀገማት? ክኢላታት ኣለዉ ካባይ ንላዕሊ ተሓቢኦም ኣለዉ። ጣዕመ ተሓቢኡ ስጋዕ ሕጂ፣ ሕጂ ምርካቡ ብጣዕሚ ተሓጒሰ ኣለኹ። ሕጂ ክገድፎ ኣይኮንኩን፣ ምክንያቱ ስራሕ ኣለና። ነዞም መንእሰያት ክንሕግዝ እንድሕሪ ኮይንና ክንሰርሕ ኣለና። ስለዚ ክኢላታት ኣለዉ። መንግስቲ እውን ንገዛእ ርእስኻ እቲ you are one of the people who helped me on credit scheme ኣብ ናይ እንዳ ምጥያስ ከለና ማለት እዩ። ስራሕ ገቢሑካ ካልእ ኬድካ። ሕጂ እንታይ እየ ዝርኢ ዘለኹ? ብጣዕሚ ትርንዕ ኢለ ኣለኹ ማለት ተሓጒሰ ኣለኹ። ኣነ ዝገበርኩ ዓቢ ነገር ኣይኮነን፣ ጥራሕ ነቲ ሓመድ ከዲንዎ ዝነበረ ርእስና ንግፍ ንግፍ የቢለዮ ዘለኹ። ናይ ኩልና ዓቕሚ ኣብ ሓደ ነምፅኣዮ ክንሰርሕ ንኽእል ኢና። እዛ ዓዲ ከዓ ወላድ እያ። የቐንየለይ። ኦኬ፣ ልክዕ 2 ሰዓትን 45 ደቂቕ ኣብ ዘተ ነርና። ኩልኻትኩም ብፌስቡክ ይኹን ወይስ ብዙም ዝኣተኹም የመስግነኩም። ዓቢ ምስጋና ድማ ንዶክተር ኣማኑኤል ምሕረተኣብ ክንህቦ ንደሊ from Dallas, Texas። ከምኡ እውን ዮሃንስ ጸጋይ በርሀ፣ ከምኡ እውን ጎይታኦም፣ ኩልኻትኩም ሎመዓልቲ ተሳተፍኩም፣ ነዚ ናይ ሎመዓልቲ ዘተ ዘካየድኩም፣ ዝሓተትኩምን ርእይቶ ዝሃብኩምን የመስግነኩም። ኣነ ሓፍትኹም ከውሰር ዓብድራሕማን ካብ ፊኒክስ ኣሪዞና። ኣብ ዘዘለኹሞ ጥዕናን ሰላምን ቅሳነትን እንዳተተምናልኩም ጽቡቕ ቅነ ይግበረልኩም። ቻው። Thank you very much። ደሓን ቀንዩ። ባይ ባይ። Thank you.